ወንጌል ማርቆስ ምዕራፍ 1 ናይ ወዲ እግዚአብሔር ናይ ጎይታና ኢየሱስ ክርስቶስ ወንጌል መጀመርታ እዚ እዩ። ከምቲ ኣብ መጻሕፍቲ ነቢያት እንሆ ጎደና እግዚአብሔር ጽረጉ መንገድታቱ ኸዓ ኣቕንዑ እናበለ ናይ ሓደ ኣብ ምድረ በዳ ዝእውጅ ድምጺ ቀቅድሜኻ መንገድኻ ዝጸርግ ልኡኸይ ሰደልካ ኣለኹ ዝብል ከም ዝተጻሓፈ ዮሐንስ ኣብ ምድረ በዳ እናጥመቐን ንሕድገት ኃጢአት ዝኸውን ናይ ንስሓ ጥምቀት እናሰበኸን መጸ። ኩሎም ሰብ ይሁዳን ሰብ ኢየሩሳሌምን ናብኡ እናኸዱ ኃጢአቶም እውን እናተናዘዙ ኣብ ሩባ ዮርዳኖስ ብኡ ይጥመቑ ነበሩ። ዮሐንስ ክዳኑ ካብ ጸጉሪ ግመል ዝተሰርሐ ዕጣቕ ሕቑኡ ድማ ኣዲም ቀለቡ እውን ኣንበጣን መዓር ጸደናን ነበረ። ንሱ ኸዓ ኻባይ ዝብርትዕ ኣነ ደኒነ ስራኽ ኣሳኣኑ ክፈትሐሉ ዘይበቅዕ ብድሕረይ ይመጽእ ኣሎ። ኣነ ብማይ ኣጥምቐኩም ኣለኹ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ይሰብኽ ነበረ። በቲ ጊዜ እቱይ ኸዓ ኢየሱስ ካብ ናዝሬት ናይ ገሊላ መጸ። ኣብ ሩባ ዮርዳኖስ ድማ ብዮሐንስ ተጠመቐ። ኢየሱስ ካብ ማይ ምስ ወጸ ሽዑ ንሽዑ ሰማያት እንትኽፈታ መንፈስ ቅዱስ ድማ ብኣምሳል ርግቢ ኣብ ልዕሊኡ እንትዓልብ ረአየ። ባኻ ዝተሓጐስኩ ዝፈትወካ ወደይ ንስኻ ኢኻ ዝብል ድምፂ ካብ ሰማያት መጸ። ሽዑ ንሽዑ ኸዓ መንፈስ ቅዱስ ናብ በረኻ ኣውፅኦ። ኣብቲ በረኻ ድማ ብሰይጣን እናተፈተነ 40 መዓልትን 40 ለይትን ጸንሐ። ምስ ኣራዊት ከዓ ነበረ። መላእኽቲ እውን ኣገልገልዎ። ድሕሪ ምእሳር ዮሐንስ ኢየሱስ ናብ ገሊላ መጺኡ ወንጌል መንግሥቲ እግዚአብሔር ሰበኸ። ኣስዒቡ እዋኑ በጺሑ እዩ መንግሥተ ሰማያት ቀሪባ እያ እሞ ንስሓ እተው ብወንጌል እውን እመኑ ይብል ነበረ። ብጥቓ ባሕሪ ገሊላ ክሓልፍ እንተሎ ስምዖንን ሓዉ እንድርያስን ኣስገርቲ ዓሳ ስለ ዝነበሩ መርበቦም ናብ ባሕሪ ኸብርዱ እንተለዉ ረአየ። ኢየሱስ ድማ ኣስገርቲ ሰብ ክገብረኩምስ ንዑ ተኸተሉኒ በሎም። ንሳቶም ድማ መረበቦም ሓዲጎም ሽዑ ንሽዑ ተኸተልዎ። ካብኡ ቁሩብ ሕድፍ ምስ በለ ድማ ንያዕቆብ ወዲ ዘብዴዎስን ንሓዊ ዮሐንስን ኣብ ጃልባኦም ኮይኖም መርበቦም ከተዓራርዩ እንተለዉ ረአዮም እሞ ጸውዖም። ንሳቶም ከዓ ነቦኦም ዘብዴዎስ ምስ ሰራሕተኛታቱ ኣብ ጃልባ ሓዲጎም ተኸተልዎ። ኢየሱስን ደቀ መዛሙርቱን ናብ ቅፍርናሆም ከዱ። ኢየሱስ ድማ ብሰንበት ናብ ቤተ ጸሎት ኣይሁድ ኣትዩ ክምህር ጀመረ። ከምቶም መምህራን ሕጊ ዘይኮነስ ከም በዓል ስልጣን ይምህሮም ስለ ዝነበረ ብትምህርቱ ተገረሙ። እንሆ ከዓ ኣብቲ ቤተ ጸሎቶም ርኹስ መንፈስ ዝሓደሮ ሓደ ሰብ ነበረ። እናወየ ናይ ናዝሬት ኢየሱስ ንስኻ ምሳና እንታለክ ክተጥፍኣና ዶ መጺኻ ንስኻ ናይ እግዚአብሔር ቅዱስ ምዃንካ ፈሊጠካ ኣለኹ በለ። ኢየሱስ ድማ ስቕበል ካብኡ እውን ውፃእ ኢሉ ገሰጾ። እቲ ርኹስ መንፈስ ከዓ ነቲ ሰብ ፈርፈር ኣበሎ። ብዓብዪ ድምፂ እናወየ ድማ ካብኡ ወፀ። ኩላቶም ከዓ እንታይ ደኣ እዩ እዚ ሓድሽ ትምህርቲ እዙይ? ንርኩሳት መናፍስቲ ብስልጣን ይእዝዞም ንሳቶም እውን ይእዘዝዎ እናበሉ ንስንሳቶም እናተጠያየቑ ተገረሙ። ሽዑ ዝናኡ ኣብ ኩሉ ከባቢ ገሊላ ተሰምዐ። ሽዑ ኢየሱስ ካብ ቤተ ጸሎት ኣይሁድ ወፂኡ ምስ ያዕቆብን ዮሐንስን ናብ እንዳ ስምዖንን እንድርያስን ኣተወ። ሓማት ስምዖን ከዓ ረስኒ ሓሚማ ደቂሳ ነበረት እሞ ሽዑ ብዛዕባኣ ነገርዎ። ኢየሱስ ድማ ናብኣ ቐሪቡ ብኢዳ ሒዙ ኣተስኣ እሞ እቲ ረስና ሽዑ ንሽዑ ሓደጋ። ንሳ ድማ ተሲኣ ኣገልገለቶም። ፀሓይ ዓርዩ ምስ መሰየ ብኩሎም ሕሙማትን ኣጋንንቲ ዝሓደርዎምን ናብኡ ኣምጽእዎም። እቶም ናይታ ከተማ ሰባት ኩሎም ድማ ኣብቲ በሪ ተኣከቡ። ንሱ ድማ ብዝተፈላለየ ሕማም ንዝሳቐዩ ብዙሓት ሰባት ኣሕወየ። ብዙሓት ኣጋንንቲ እውን ኣውፅአ። እቶም ኣጋንንቲ ከዓ ንሱ መን ምዃኑ ይፈልጥዎ ስለ ዝነበሩ ክዛረቡ ኣይፈቐደሎምን። ኢየሱስ ጎህ እንተይቀደደ ገና ጸልማት እንተሎ ተሲኡ ወፀ። ናብ ጽምዊ ቦታ ኸይዱ ድማ ኣብኡ ጸለየ። ስምዖንን እቶም ምስኡ ዝነበሩን ድማ ክደልይዎ ኸዱ። ምስ ረኸብዎ ከዓ ኩሉ ሰብ እኮ ይደልየካ እዩ ዘሎ በልዎ። ንሱ ድማ ኣብኡ ምእንቲ ክሰብኽ ናብተን ኣብዚ ከባቢ ዘለዋ ካልኦት ዓድታት ንኺድ ብዛዕባ እዙ እየ መጽአ ዘለኹ እሞ በሎም። ኣብ ኣብያተ ጸሎት ኣይሁድ እናሰበኸን ኣጋንንቲ እውን እናውፅአን ኣብ ኩሉ ገሊላ ይዘዋወር ነበረ። ሓደ ለምጻም ናብኡ መጺኡ
ተንበርኪኹ ፍቓድካ እንተ ደኣ ኾይንስ ክተንጽሐኒ ትኽእል ኢኻ እናበለ ለመኖ። ኢየሱስ ከዓ ረህረህሉ ኢዱ ዘርጊሑ ድማ ዳሕሰሶ። ፍቓደ እዩ ንጻሕ በሎ። እዙይ ምስ በሎ ሽዑ ንሽዑ ካብ ለምጹ ነጽሐ። ኢየሱስ ድማ ንሓደ እኳ ከይትነግር ተጠንቅቕ፣ ግና ኸይድኻ ርእስኻ ንካህነ ርኢ፣ ንኣቶም ምስክር ምእንቲ ክኾኖም ድማ ከምቲ ሙሴ ዝኣዘዞ መባእ ኣቕርብ ኢሉ ብብርቱዕ ኣጠንቅቖ። ንሱ ከዓ ወፂኡ ብዙሕ ክነግር ጀመረ። ኢየሱስ ከዓ ኣብ ጽምዊ ቦታ ደኣ ነበረ እምበር ብገሃድ ናብ ከተማ ምእታው ኣይከኣለን። እቶም ህዝቢ ድማ ካብ ኩሉ ቦታ ናብኡ ይመጹ ነበሩ። ማርቆስ ምዕራፍ 2 ኢየሱስ ድሕሪ ቁሩብ መዓልቲ ናብ ቅፍርናሆም ተመሊሱ መጸ። ኣብ ገዛ ከም ዘለውን ተሰምዐ። መረባ ክሳዕ ዝጸቦም ብዙሓት ሰባት ናብኡ ተኣከቡ። ቃሉ እውን ይነግሮም ነበረ። 4 ሰባት ድማ ንሓደ መጻጉዕ ብዓራት ጾይሮም ናብኡ ኣምጽኡ። ካብ ጻዕቒ ህዝቢ ዝተለዓለ ናብኡ ኸእትውዎ ስለ ዘይከኣሉ ናብቲ ናሕሲ ደይቦም በቲ ኢየሱስ ዝነበሮ ወገን ነቲ ናሕሲ ኣፍሪሶም ነቲ መጻጉዕ ምስቲ ደቂሱሉ ዝነበረ ዓራት ናብኡ ኣውረድዎ። ኢየሱስ ከዓ እምነቶም ርእዩ ነቲ መጻጉዕ ወደይ ሓጢኣትካ ተሓዲጉልካ እዩ በሎ። እንሆ ከዓ ገሊኣቶም ካብ መምህራን ሕጊ ኣብኡ ተቐሚጦም ነበሩ። ብልቦም ድማ ንምንታይ እዩ ሰብዚ ከምዚ ኢሉ ዝዛረብ? ንእግዚአብሔር እዩ ዝጸርፍ ዘሎ። ብዘይ ሓደ እግዚአብሔር ሓጢኣት ክሓድግ ዝኽእል መን እዩ? እናበሉ ይሓስቡ ነበሩ። ኢየሱስ ድማ ብልቦም እዚ ሓሳብ እዚ ይሓስቡ ከም ዘለዉ ሽዑ ንሽዑ ብመንፈሱ ፈሊጡ ከምዚ ይበሎም፣ ስለምንታይ ብልብኹም ከምዚ ተሓስቡ ኣለኹም? ኣየና ይቐልል ነዚ መጻጉዕ እዙይ ሓጢኣትካ ተሓዲጉልካ ምባል ዶ ወይ ተስእሞ ዓራትካ ልዕልኻ ኺድ ምባል? እምበኣር ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ እዩ ኢሉ ነቲ መጻጉዕ ተስእሞ ዓራትካ ተሰኪምካ ናብ ገዛኻ ኺድ ብለካ ኣለኹ በሎ። እቲ መጻጉዕ ድማ ሽዑ ንሽዑ ተስኡ ዓራቱ ኣልዒሉ ኣብ ቅድሚ ኩሎም ወፀ። ስለዙይ ድማ ኩሎም ተደነቑ እሞ ከምዚ ዝበለ ከቶ ይረአናን እናበሉ ንእግዚአብሔር ኣመስገኑ። ድሕሪዙይ ኢየሱስ ናብ ወሰን ባሕሪ ኣቢሉ ኸደ። ኩሎም እቶም ህዝቢ እውን ናብኡ መጹ፣ ይምህሮም እውን ነበረ። ክሓልፍ እንተሎ ድማ ንሌዊ ወዲ እልፍዮስ ኣብቲ ቐረጽ ዝቕረጸሉ ተቐሚጡ ረኣዮ እሞ ተኸተለኒ በሎ። ንሱ ከዓ ተስዩ ተኸተሎ። ድሕሪዙይ ኢየሱስ ኣብ ገዛ ሌዊ ኣብ ማእዲ ተቐመጠ። ዝተኸተልዎ ብዙሓት ነበሩ እሞ ብዙሓት ቀረጽትን ሓጥኣንን እውን ምስ ኢየሱስን ምስ ደቀ መዛሙርትን ተቐመጡ። እቶም መምህራን ሕግን ፈሪሳውያንን ኢየሱስ ምስ ተቐበልቲ ቀረጽን ሓጥኣንን ክበልዕን ክሰትን ምስ ረኣይዎ ንደቀ መዛሙርቱ ስለምንታይ መምህርኩም ምስ ተቐበልቲ ቀረጽን ሓጥኣንን ዝበልዕን ዝሰትን በልዎም። ኢየሱስ ከዓ ሰሚዑ ንሓኪምስ ሕሙማት እምበር ጥዑያት ኣይደልይዎን እዮም፣ ኣነ ከዓ ንሓጥኣን እምበር ንጻድቃን ክጽውዕ ኣይመጻኹን በሎም። ደቀ መዛሙርቲ ዮሐንስን ፈሪሳውያንን ይጾሙ ነበሩ። ሰባት መጺኦም ደቀ መዛሙርቲ ዮሐንስን ደቀ መዛሙርቲ ፈሪሳውያንን ይጾሙ እዮም፣ ስለምንታይ ደኣ ደቀ መዛሙርትኻ ዘይጾሙ ኢሎም ንኢየሱስ ጠየቕዎ። ኢየሱስ ከዓ መርዓዊ ምስኣቶም እንተሎ ኣዕርኽቲ መርዓዊ ክጾሙ ዶ ይኽእሉ? መርዓዊ ምስኣቶም እንተሎ ክጾሞ ይግብኦምን። እንተኾነ መርዓዊ ካብኣቶም ዝውሰደላ መዓልቲ ክትመጽእ እያ፣ ሽዑ ክጾሙ እዮም። ሓድሽ ቁራጽ ዓለባ ኣብ ብላይ ክዳን ዝልግብ ከቶ የለን። እንተኾይኑ እውን እቲ ሓድሽ መልግባ ነቲ ብላይ ይቐዶ፣ ምቕዳዱ ከዓ ዝገደደ ይኸውን። ንሓድሽ ወይኒ ኣብ ብላይ ኣሕርብቲ ዝመልእ የለን። እንተኾይኑ እውን እቲ ሓድሽ ወይኒ ነቲ ብላይ ኣሕርብቲ ይቐዶ እሞ እቲ ወይኒ ይፈስስ፣ እቲ ኣሕርብቲ እውን ይባላሾ። ንሓድሽ ወይኒ ግና ኣብ ሓድሽ ሓርቢ ይመልእዎ በሎም። ኢየሱስ ብሰንበት ብማእኸል ዝሩእ ገራሁ ክሓልፍ እንተሎ ደቀ መዛሙርቱ እናኸዱ ሸዊት እናቐንጠው ምብላዕ ጀመሩ። ፈሪሳውያን ከዓ እስኪ ረአ ደቀ መዛሙርትኻ ስለምንታይ ብሰንበት ክግበር ዘይተፈቕደ ይገብሩ ኣለዉ በልዎ። ኢየሱስ ድማ ብዘመን ኣብያታር ሊቀ ካህናት ዳዊት ምስ ሰኣንን ምስ ጠሜን ንሱ ምስቶም ምስኡ ዝነበሩ ኾይኑ እንታይ ድዩ ዝገበረ? ኣብ ቤተ እግዚአብሔር ኣትዩ
እቲ ካህናት ጥራሕ እምበር ካልኦት ክበልዕዎ ዘይተፈቐደ ሕብስተ ቁርባን ከም ዝበልዐን ነቶም ምስኡ ዝነበሩን ከም ዝሃቦምን ዶ ኣየንበብኩምን ኢኹም? በሎም። ሰንበት እያ ምእንቲ ሰብ ዝተፈጥረት እምበር ሰብ ምእንቲ ሰንበት ኣይተፈጥረን። እምበኣርከስ ወዲ ሰብ ጐይታ ሰንበት እውን እዩ በሎም። ማርቆስ ምዕራፍ 3 ኢየሱስ መሊሱ ናብ ቤተ ጸሎት ኣይሁድ ኣተወ። ኣብኡ ኸዓ ኢዱ ዝሰለለት ሰብ ነበረ። ምእንቲ ክኸስዎ ድማ ብሰንበት ዘሕውዮ እንተኾይኑ ይጽናተውዎ ነበሩ። ኢየሱስ ከዓ ነቲ ኢዱ ዝሰለለት ሰብ ተስእ እሞ ኣብ ማእኸል ደው በል በሎ። ንኣቶም ድማ ብሰንበትስ ጽቡቕ ምግባር ዶ ወይ ክፉእ ምግባር፣ ነብሲ ምድሓን ዶ ወይ ምቕታል ይግባእ በሎም። ንሳቶም ግና ስቕ በሉ። በቲ ትረት ልቦም ጉህዩ ነቶም ኣብ ዙርያኡ ዝነበሩ ኩሎም ብቁጣዕ ጠመቶም። ነቲ ሰብኣይ ከዓ ኢድካ ዘርግሕ በሎ። ንሱ ድማ ዘርግሓ፣ እታ ኢዱ እውን ሓወየት። ፈሪሳውያን ድማ ወፂኦም ብቕልጡፍ ከመይ ገይሮም ከም ዝቐትልዎ ምስ ናይ ሄሮድስ ሰባት ተማኸሩ። ኢየሱስ ምስ ደቀ መዛሙርቱ ናብ ባሕሪ ኣግለሰ። ካብ ይሁዳን ካብ ገሊላን ከዓ ብዙሓት ሰባት ሰዓብዎ። ከምኡውን ብዙሕ ህዝቢ ነቲ ኩሉ ዝገበሮ ሰሚዑ ካብ ኢየሩሳሌም፣ ካብ ኤዶምያስ፣ ካብ ማዕዶ ዮርዳኖስ፣ ካብ ዙርያ ጢሮስን ሲዶናን ናብኡ መጸ። ብምኽንያት ብዝሒ ህዝቢ ሰብ ምእንቲ ኸይዳፍኦ ጃልባ ኣዳልዮም ከጽንሑሉ ንደቀ መዛሙርቱ ነገሮም። ንብዙሓት ኣሕይዎም ነበረ እሞ ሕማም ዘለዎም ኩሎም ምእንቲ ኽነኽእዎ ኣብ ልዕሊኡ ክሳዕ ዝወድቁ ይደፋፍኡ ነበሩ። እቶም ርኹሳት መናፍስቲ ምስ ረኣይዎ ንስኻ ወዲ እግዚኣብሔር ኢኻ ኢሎም እናጸርሑ ኣብ ቅድሚኡ ይወድቁ ነበሩ። ንሱ ግና ከየግህድዎ ኣበርቲዑ ኣዘዞም። ኢየሱስ ናብ እምባ ደይቡ ነቶም ዝደለዮም ጸውዖም። ንሳቶም ከዓ ናብኡ መጹ። ምስኡ ክኾኑን ክሰብኩ ምእንቲ ክልእኾምን 12 መሪጹ ሐዋርያት ኢሉ ሰመዮም። ሕሙማት ከሕውዩን ኣጋንንቲ ኸውፅኡን ድማ ሥልጣን ሃቦም። እቶም 12 ድማ ጴጥሮስ ኢሉ ዝሰመዮ ስምዖን፣ እቶም ቦአንየርግየስ ማለት ደቂ ነጐድጓድ ኢሉ ዝሰመዮም ደቂ ዘብዴዎስ፣ ያዕቆብን ሓዊ ዮሐንስን፣ እንድርያስን ፊልጶስን፣ በርተሎሜዎስን ማቴዎስን፣ ቶማስን ወዲ እልፍዮስ ያዕቆብን፣ ታዴዎስን፣ ስምዖን ቀነናዊን፣ እቲ ኣሕሊፉ ዝሃቦ ይሁዳ ኣስቆሮታዊን እዮም። ኢየሱስ ናብ ገዛ ምስ ኣተወ ኸዓ ንሱን ደቀ መዛሙርቱን ምግቢ ምብላዕ ክሳዕ ዝስእኑ መሊሱ ብዙሕ ህዝቢ ተኣከበ። እቶም ኣዝማዱ ኸዓ ዓቢድ እዩ እንትበሃል ሰሚዖም ክሕዝዎ መጹ። ካብ ኢየሩሳሌም ዝወረዱ መምህራን ሕጊ ድማ ብኤልዘቡል ሒዝዎ ኣሎ፣ ኣጋንንት እውን ብሓለቓ ኣጋንንት እዩ ዘውፅኦም ዘሎ በሉ። ኢየሱስ ድማ ጸውዖም፣ ብምስላታት ከዓ ከምዚ ይበሎም፣ ሰይጣን ንሰይጣን ከመይ ገይሩ ኸውፅኦ ይኽእል? ሓንቲ መንግስቲ ንስንሳታ እንተተፈላለያ እታ መንግስቲ እቲኣ ክትቀውም ኣይትኽእልን። ሓንቲ ስድራ እውን ንስንሳታ እንተተፈላለያ እታ ስድራ እቲኣ ክትቀውም ኣይትኽእልን። ሰይጣን ከዓ ንስንሳቱ ተጻሊኡ እንተተፈላለዩ ይጠፍእ ደኣ እምበር ኣይቐውምን። ነቲ ሓያል ቅድም እንተይኣሰረ ኣብ ገዛ ሓያል ኣትዩ ንብረቱ ክጉርጉር ዝኽእል ሓደ እኳ የለን። ምስ ኣሰሮ ግና ነቲ ገዝኡ ክጉርጉር ይኽእል። እማ ንብለኩም ኣለኹ ንደቂ ሰብ ኩሉ ኃጢአትን ጸርፍን ክሕደገሎም እዩ። እቲ ንመንፈስ ቅዱስ ጸረፈ ግና ንዘለዓለም ኩነኔ ደኣ ይኾነ እምበር ፈጺሞ ይሕደገሉን እዩ። ከምዚ ዝበሎም ድማ ርኹስ መንፈስ ሓዲርዎ ስለ ዝበልዎ እዩ። እነሆ ኣሕዋቱን ናብኡ መጹ። ኣብ ደገ ቆይሞም ከዓ ክጽውዕዎ ለኣኹሉ። ብዙሕ ህዝቢ ኣብ ዙርያኡ ተቐሚጡ ነበረ እሞ እነሆ ኣሕዋትካ ናብ ወጻእ ደው ኢሎም ይደልዩኻ ኣለዉ በልዎ። ንሱ ድማ እነይ መን እያ? ኣሕዋተይ ከንመን እዮም ኢሉ መለሰሎም። ነቶም ኣብ ዙርያኡ ተቐሚጦም ዝነበሩ እናጠመተ እነይን ኣሕዋተይንስ እኒህው በለ። ናይ እግዚአብሔር ፍቓድ ዝገብር ኩሉ ሓወይን ሓፍተይን እነይን እዩ በሎም። ማርቆስ ምዕራፍ 4 ብድሕሪኡ ኢየሱስ ኣብ ገምገም ባሕሪ ኾይኑ ክምህሮም ጀመረ። ኣብ ባሕሪ ናብ ጃልባ ደይቡ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ኸዓ ኣብ ገምገም ባሕሪ ኣብ ምድሪ ነበረ። ብምስላታት ገይሩ ብዙሕ ነገራት መሃሮም። ክምህሮም እንተሎ ድማ ከምዚ ይበሎም፣ ስምዑ
انه زرائي خزرق وفرق كزرق انتلو حدا زرقي عوسن من قد ودغا عواف مسئين دما بلعو قالي دما بزو حمد أبزي بلو خوقحو ودغا عمقات حمد سلازي بلو خعا قلطيفو بقلا صحي مسبرق قنا حقوقا سور سلازي نورون حرارة قاليو خعا أما أخل عشوخ ودغا اتعشوخ كعا عوي حنوغو فرونا يهابن قاليو دما أبصبق مريت ودغا بقلا عبي فريون قاليو 30 قاليو 60 قاليو خعا 100 هذا زسمع إذن زلو يسمع بلوم نمينو مسكونا خعا اتوم أبزرياؤو زنبرو مستم 12 دق مزامرت ኮይኖም بزعبا اتي مسلاتات طيقوا نسو خعا خمزي بلوم مفلات مستر منግስት እግዚአብሔር ንኣኻትኩም እዩ ተዋሂቡ ዘሎ ነቶም በወጻእ ዘለው ግና ምርኣይ ክሪኡ ግና ከየስተውህሉ ምስማዕውን ክሰምዑ ግና ከየስተውዕሉ ንስሐ ከይኣትሞ ምሕረት ከይግበረሎምስ ኩሉ ብምሰላ እዩ ዝንገሮም ከምዚ ድማ በሎም ነዚ ምሰላ ዚዶ ኣስተውዕልኩምዎን ኢኹም ከመይ ጌርኩም ደኣን ኩሉ ምሰላታት ክትርድእዎ ኢኹም እቲ ዘራኢ ቃል እዩ ዝዘርእ ገሊኦም ሰባት ነቲ ኣብ ወሰን መንገዲ ዝተዘርአ እዮም ዝመስሉ ምስ ሰምዑ ሽዑ ንሽዑ ሰይጣን መጺኡ ነቲ ኣብ ልቦም ዝተዘርአ ቃል ይወስዶ ከምኡ ከዓ ገሊኦም ነቲ ኣብ ኾኽሒ ዝተዘርአ ይመስሉ ነቲ ቃል ምስ ሰምዕዎ ሽዑ ንሽዑ ብሓጎስ ይቕበልዎ ንግዚኡ እምበር ሱር የብሎምን ድሓር ግና ስለቲ ቃል መከራ ወይ ስደት ምስ ኾነ ቀልጢፎም ይኽሕዱ ገሊኦም ከዓ ነቲ ኣብ ዕሾኽ ዝተዘርአ ይመስሉ ይሰምዑ እንተኾነ ሓልየት እዛ ዓለም እዚኣን ፍቕሪ ሃብትን ኻሊእ ትምኒትን ኣትዩ ነቲ ቃል ይሓንቆ ፍረ ዘይብሉ ድማ ይኸውን ገሊኦም ግና ከምቲ ኣብ ጽቡቕ ምድሪ ዝተዘርአ እዮም ነቲ ቃል ይሰምዕዎ ይቕበልዎ ገሊኦም 30 ገሊኦም 60 ገሊኦም እውን 100 ይፈርዩ ኢየሱስ ድማ ከምዚ በሎም ሰብ መብራህቲ ተብሪሁ ኣብ ውሽጢ ኸፈር ወይ ከዓ ኣብ ትሕቲ ዓራት ድዩ ዘቐምጦ ብርሃን ኣብ ዝረአ ቀንዲል ዶ ኣይኮነን ዘቐምጦ ዘይገሃድ ሕቡእ ዘይግለጽ ስውር የለን ዝሰምዕ እዝኒ ዘለዎ ይስማዕ መሊሱ ድማ ከምዚ በሎም ነቲ ትሰምዕዎ ኣስተብህሉሉ በቲ ትሰፍሩሉ መስፈር ክስፈረልኩም ክውሰኸልኩም እውን እዩ ንዘለዎ ይወሃቦ ነቲ ዘይብሉ ግና እታ ዘላቶ እኳ ይሕድግዎ እዮሞ ከምዚ ድማ በለ መንግስት እግዚአብሔር ኣብ ግራቱ ዘርኢ ከም ዝዘርእ ሰብ እያ ንሱ ለይቲ ይድቅስ መዓልቲ እውን ይትስእ እቲ ዘርኢ ድማ ንሱ እንተይፈለጠ ይበቅል ይዓቢ እውን እታ ምድሪ ባዕላ ተቡቅል ቅድም በቕሊ ድሓር ዘለላ ኣብቲ ዘለላ ድማ ብጹሕ ስርናይ ፈጺሙ ምስ ፈረየ ከዓ ቀውዒ ስለ ዝበጽሐ ማዕጺድ ይሰድድ መሊሱ ድማ ከምዚ በለ መንግስት እግዚአብሔር ብምንታይ ክንምስላ እንታይ ከምስላ ንግበረላ ካብ ኩሉ ዘርኢ ምድሪ ዝነኣሰት ኣብ ምድሪ ከም ዝተዘርአት ፍረ ኣድሪ እያ ምስተዘርአት ግና ትበቅል ካብ ኩሉ ኣሕምልቲ እውን ተዓቢ ኣዕዋፍ ሰማይ ኣብ ትሕቲ ጽላላ ክዕርፋ ክሳዕ ዘኽእላ ከዓ ዓበይቲ ጨናፍር ትገብር ከም መጠን ምስተውዓሎም ነቲ ቃል በዚ ከምዚ ዝበለ ምስላታት ይነግሮም ነበረ ብዘይ ምስላ ኣይተዛረቦምን ንደቀ መዛሙርቱ ግና ንበይኖም ኩሉ ይገልጸሎም ነበረ በታ መዓልቲኣ ምድሪ ምስ መሰየ ንደቀ መዛሙርቱ ናብ ማዕዶ ንሳገር በሎም ነቶም ህዝቢ ኣፋንዮም ድማ ኣብታ ኢየሱስ ዝነበራ ጃልባ ምስኣቶም ወሰድዎ ካልኦት ጃልባታት ከዓ ኣብኡ ነበራ ብርቱዕ ኣውሎ ነፋስ ተልዓለ እታ ጃልባ ክሳዕ ማይ ትመልእ ድማ እቲ ማዕበል ነታ ጃልባ ይጸፍዓ ነበረ ኢየሱስ ግና ብወገን ድሕሪት እታ ጃልባ ተተርእይሱ ደቂሱ ነበረ ደቀ መዛሙርቱ ድማ ኣብ በራቢሮም መምህር ምጥፋእና ይሕዝነካ እንድዩ በልዎ ንሱ ተስኡ ነቲ ንፋስ ገሰጾ ነታ ባሕሪ ድማ ጸጥ በሊ ህድኢ በላ እቲ ንፋስ ድማ ጸጥ በለ ዓብዪ ህድኣት እውን ኮነ ንሱ ከዓ ንደቀ መዛሙርቱ ስለምንታይ ትፈርሑ ክሳዕ ክንዲዚዶ እምነት የብልኩምን በሎም ንሳቶም ግና ኬርና ፈርሑ ንሳቶም ድማ
እዚ ንፋስን ባሕርን ዝእዘዝዎስ መን እዩ? ተባሃሃሉ። ማርቆስ ምዕራፍ 5 ኢየሱስን ደቀ መዛሙርቱን ናብ ማዕዶ ባሕሪ ናብ ሃገር ጌርጌሴኖን በጽሑ። ካብ ጃልባ ምስ ወረደ ድማ ሓደ ርኹስ መንፈስ ዝሓደሮ ሰብ ካብ መቃብር ወፂኡ ተራኸቦ። ንሱ ኣብ መቃብር ይነብር ነበረ። ብሰንሰለት ኣሲሩ ኸጽንዖ ዝኽእል ሓደ እኳ ኣይነበረን። ብመውቁሕን ብሰንሰለትን ብዙሕ ጊዜ እሰር ነበረ። እንተኾነ ነቲ ሰንሰለት ይበታትኾ፣ ነቲ መውቁሕ ከዓ ይሰባበሮ ስለ ዝነበረ ሒዙ ኸጽንዖ ዝኽእል ሓደ እኳ ኣይነበረን። ኩሉ ሻዕ ድማ ለይትን መዓልትን ኣብ መቃብርን ኣብ እምባታትን ኮይኑ የእዊ። ሰብነቱ ከዓ ብጽንጽልሒት ይትልትል ነበረ። ንኢየሱስ ብርሑቕ ምስ ረኣዮ ጐይዩ ሰገደሉ። ኦ ኢየሱስ ወዲ ልዑል እግዚአብሔር ንስኻ ምሳይ እንተሃለካ ከይተሳኽየኒ ብእግዚአብሔር ኣማሕጺነካ ኣለኹ እናበለ ብዓብዪ ድምፂ ኣወየ። እዚኡ ከዓ ኢየሱስ ኣታ ርኹስ መንፈስ ካብዚ ሰብ እዚ ውፃእ ኢልዎ ስለ ዝነበረ እዩ። ኢየሱስ ከዓ ስምካ መን እዩ ኢሉ ጠየቆ። እቲ ጋኔን ድማ ብዙሓት ኢና እሞ ሰማይ ለጌዎን እዩ ኢሉ መለሰ። ካብታ ዓዲ ኣውፂኡ ኸይሰዶም ከዓ ብዙሕ ለመኖ። እንሆ ድማ ኣብኡ ኣብቲ ጸግዒ እምባ ብዙሕ መጓሰ ሓሰማታት ተዋፊረን ነበራ። ንሳቶም ከዓ ናብተን ሓሰማታት ስደደና እሞ ናብኣተን ክንኣቱ ኢሎም ለመንዎ። ኢየሱስ ድማ ፈቐደሎም። እቶም ርኹሳት መናፍስቲ ከዓ ካብቲ ሰብ ወፂኦም ናብተን ሓሰማታት ኣተዉ። እተን 2,000 ዝኣኽላ ሓሰማታት በርጊገን በቲ ጸድፊ ናብቲ ባሕሪ ጠሊቐን ሞታ። እቶም ጓሶት ድማ ሃደሙ። ኣብ ከተማን ኣብ ዓድታትን ከዓ ኣውረዩ። እቶም ህዝቢ እውን ነቲ ዝኾነ ነገር ክርእዩ ወፁ። ናብ ኢየሱስ ምስ መፁ ድማ እቲ ጋኔን ሒዝዎ ለጌዮን ሓዲርዎ ዝነበረ ሰብ ኮፍ ኢሉ ክዳኑ ተኸዲኑ ናብ ልቡ ተመሊሱ ረኣይዎ እሞ ፈርሑ። እቶም ዝረኣይዎ ድማ ነቲ ብዛዕባ እቲ ጋኔን ሓዲርዎ ዝነበረ ሰብን ብዛዕባ እተን ሓሰማታት ዝኾነ ነገርን ነገርዎም። ሽዑ እቶም ህዝቢ ካብ ዓዶም ክወጸሎም ክልምንዎ ጀመሩ። ኢየሱስ ናብ ጃልባ እናደይበ እንተሎ ድማ እቲ ጋኔን ሓዲርዎ ዝነበረ ሰብ ምስኡ ክኸይድ ለመኖ። ኢየሱስ ግና ኣይፈቐደሉን። ናብ ገዛኻን ናብ ወገናትካን ኪድ፣ እቲ እግዚአብሔር ዝገበረልካን ዝመሓረካን ኩሉ ድማ ንገሮም በሎ። ንሱ ከዓ እቲ ኢየሱስ ዝገበረሉ ኩሉ ናብቲ 10 ከተማ ዝበሃል ከይዱ ክነግር ጀመረ። ኩሎም እውን ተገረሙ። ሽዑ ኢየሱስ መሊሱ ብጃልባ ናብ ማዕዶ ምስ ተሳገረ ብዙሕ ህዝቢ ናብ ወሰን ባሕሪ ናብኡ ተኣከበ። ኢያኢሮስ ዝስሙ ሓደ ካብቶም መራሕቲ ቤት ጸሎት ኣይሁድ ናብኡ መጸ። ምስ ረኣዩ ከዓ ኣብ እግሩ ተደፊኡ ሰገደሉ። ጓሌ ክትመውት ስለ ዝቐረበት ምንቲ ሓውያ ብህይወት ክትነብር መጺኻ ኢድካ ንብረላ እናበለ ኣበርቲዑ ለመኖ። ኢየሱስ ድማ ምስኡ ኸደ። ብዙሕ ህዝቢ እውን ሰዓቦ። ኣብ ዙርያኡ እውን ይደፋፍኡ ነበሩ። እንሆ ከዓ ካብ 12 ዓመት ጀሚሩ ደም ዝፈሳ ሰበይቲ ነበረት። ናብ ብዙሓት ሓኻይም ብምኻድ ብዙሕ ተሳቐየት። ኩሉ ገንዘባ እውን ወደአት። እንተኾነ ገደዳ ዳ እምበር ኣይጠቐማን። ብዛዕባ ኢየሱስ ምስ ሰምዐት ክዳኑን ተነኺኤ ክሓዊ እየ ኢላ ብማእኸል እቶም ህዝቢ ሓሊፋ ብድሕሪኡ መጺኣ ክዳኑ ነኽአት። እቲ ዝፈስስ ዝነበረ ደማ ከዓ ብቕጽበት ቆመ። ካብ ሕማማ ከም ዝሓወየት እውን ተፈለጣ። ኢየሱስ ከዓ ሽዑ ካብኡ ሓይሊ ከም ዝወፀ ብውሽጡ ተፈሊጥዎ ናብቶም ህዝቢ ግልጽ ኢሉ መን እዩ ክዳነይ ዝነኽአ በለ። ደቀ መዛሙርቱ ድማ ህዝቢ ናባኻን ትጽቓቐጥ እናረኣኻ መን እዩ ዝነኽኣኒ ትብለለኻ በልዎ። ኢየሱስ ነቲ እዙይ ዝገበረ ንኽርኢ ምልስ ኢሉ ጠመተ። እታ ሰበይቲ ግና እቲ ኣብኣ ዝኾነ ስለ ዝፈለጠት ብፍርሓት እናንቀጥቀጠት መጺኣ ሰገደትሉ። ኩሉ እቲ ሓቂ እውን ነገረቶ። ንሱ ከዓ ጓለይ እምነትኪ እያ ዘሕወየትኪ፣ ብሰላም ኪዲ፣ ካብ ሕማምኪ እውን ሕወይ በላ። ኢየሱስ ገና እዙይ ክዛረብ እንተሎ ካብቲ ገዛ መራሒ ቤት ጸሎት ኣይሁድ ሰባት መጺኦም ዋልካ ሞይታ እያ ደግምከ ስለምንታይ ንመምህር ተድክሞ በልዎ። ኢየሱስ ከዓ እቲ ዝተዛረብዎ ሰሚዑ ነቲ መራሒ ቤት ጸሎት ኣይሁድ ኣይትፍራሕ እመን ደኣ በሎ። እንትርፊ ጴጥሮስን ያዕቆብን ሓው ያዕቆብ ዮሐንስን
ሓደ እኳ ኸስዕዎ ኣይፈቐደን ናብ ገዛ እቲ መራሒ ቤት ጸሎት ኣይሁድ ምስ ኣተዉ ኸዓ ብዙሓት ዘልቅሱን ዝበኽዩን ዋይ ዋይ ዝብሉን ረአየ ኣትዩ ስለምንታይ ዋይ ዋይ ትብሉን ትበኽዩን እዛ ቆልዓ እኮ ደቂሳ ዘላ እምበር ኣይሞተትን በሎም ንሳቶም ከዓ ኣስሓቕዎ ንሱ ግና ንኹሎም መውፂኡ ነቦ እታ ቆልዓን ንኖኣን ነቶም ምስኡ ዝነበሩን ሒዙ ናብቲ እታ ቆልዓ ዘላቶ ኣተወ ነታ ቆልዓ ብኢዳ ሒዙ ኸዓ ጣቢታ ቁሚ በላ ትርጉሙ ኸዓ ኣትጓል ተሲእ ብለክ ኣለኹ ማለት እዩ እታ ጓል ድማ ብቕጽበት ተሲኣ ተዋሳወሰት ዕድሚኣ ድማ 12 ዓመት ነበረ ሽዑ የመና ተገረሙ ንሱ ኸዓ ነዙይ ሓደ እኳ ኸይፈልጦ ብጽኑዕ ኣዘዞም ዝብላዕ ክህዋ ድማ ነገሮም ማርቆስ ምዕራፍ 6 ኢየሱስ ካብኡ ወፂኡ ናብ ዓዱ ኸደ ደቀ መዛሙርቱ ኸዓ ሰዓብዎ ብሰንበት ኣብ ቤት ጸሎት ኣይሁድ ክምህር ጀመረ ብዙሓት ምስ ሰምዕዎ ድማ እዚ ኩሉ ካበይ ረኸቦ እዚ ጥበብ እዙይ ካበይ ተዋሃቦ እዚ ብኢዱ ዝግበር ዘሎ ተኣምራት ካበይ ኾነሉ እናበሉ ተገረሙ እዚስ እቲ ጸራቡ ወዲ ማርያም ደኮነን ሓዊ ያዕቆብን ዮሳን ይሁዳን ስምዖንን ደኮነን ኣሓቱስ ኣብዚ ምሳና ዘለዋ ደኮናን እናበሉ ብኡ ተዓንቀፉ ኢየሱስ ከዓ ነቢይ እንትርፈው ዓዱ ናብ ኣዝማዱ ናብ ቤቱን ኣይነዓቕን እዩ በሎም ብዘይ እቶም ኢዱ ኣንቢሩ ዘሕወዮም ውሑዳት ሕሙማት ኣብኡ ተኣምራት ኣይገበረን በቲ ዘይምእማኖም ድማ ተገረመ እናመሃረ ኸዓ ኣብቲ ኸባቢ ዘለዋ ዓድታት ተዘዋወረ ኢየሱስ ነቶም 12 ሐዋርያት ናብኡ ጸዊዑ በብኽልተ ገይሩ ለኣኾም ኣብ ልዕሊ ርኹሳት መናፍስቲ ድማ ስልጣን ሃቦም ንመንገዲ ዝኸውን እንትርፊ በትሪ ስንቂ እንጀራ ወይ ከረጢት ኣብ ቀናውቶም ድማ ገንዘብ ከይሕዙ እንትርፊ ኣብ እግሮም ዘሎ ሳእኒ 2 ክዳውንቲ ከይሕዙ ኣዘዞም ከምዙይ ድማ በሎም ካብኡ ክሻዕ ትወፁ ኣብቲ ዝኣተኹምዎ ገዛ ተቐመጡ ኣብቲ ዘይተቐበልኹምን ወይ ዘይሰምዑኹምን ዓዲ ካብኡ ወፂኹም ንኣቶም ምስክር ምእንቲ ክኾኖም ሓመድ ኣእጋርኹም ንገፉ ብመዓልቲ ፍርዲ ካብ ነታ ዓዲ እቲኣስ ንሰዶሙን ገሞራን ከም ዝቐለለን እማን እብለኩም ኣለኹ ንሳቶም ድማ ናብ ዓድታት ወፂኦም ኩሉ ክንሳሕ ሰበኹ ብዙሓት ኣጋንንቲ እውን ኣውፅኡ ንብዙሓት ሕሙማት ድማ ዘይቲ እናቐብኡ ኣሕወይዎም ስም ኢየሱስ እምብዛ ገኒኑ ይውረ ስለ ዝነበረ ንጉስ ሄሮድስ ሰምዐ ገሊኦም ዮሐንስ መጥምቅ ካብ ሙታን ተሲኡ እዩ ስለዚ ከምዚ ዝበለ ተኣምራት ብኡ ይግበረሉ በሉ ካልኦት ግና ኤልያስ እዩ በሉ ገሊኦም ከዓ ነቢይ ወይ ድማ ሓደ ካብቶም ነቢያት እዩ በሉ ሄሮድስ ግና ነዚ ምስ ሰምዐ እዚ እቲ ኣነ ርእሱ ዘሰየፍክዎ ዮሐንስ እዩ ንሱ ካብ ሙታን ተንሥኡ እዩ በለ ሄሮድስ ንሄሮድያዳ ሰበይቲ ሓዉ ፊልጶስ ኣእትይዋ ነበረ እሞ ብሰንካ ሓሻኽሩ ልኢኹ ንዮሐንስ ሒዙ ኣብ ቤት ማእሰርቲ ኣሲርዎ ነበረ ምኽንያቱ ኸዓ ዮሐንስ ንሄሮድስ ሰበይቲ ሓውካ ክትእቱ ኣይግባኣካን ይብሎ ስለ ዝነበረ እዩ ሄሮድያዳ በዙይ ተቐይማ ከተቕትሎ ትደሊ ነበረት እንተኾነ ኣይከኣለትን ዮሐንስ ቅዱስን ጻድቕን ሰብ ከም ዝኾነ ንጉስ ሄሮድስ ይፈልጥ ስለ ዝነበረ ይፈርሖን ይሕልዎን ነበረ ሄሮድስ ዘረባ ዮሐንስ እንትሰምዕ የመና ይጭነቕ ነበረ እንተኾነ እናተሓጐሰ ደኣ ይሰምዖ ነበረ ሄሮድስ ዝተወለደላ መዓልቲ ከኽብር ንመሳፍንቲ ንመኳንንቲ ንናይ ገሊላ ዓበይቲ ዓዲ ምሳሕ ምስ ገበረ ሽዑ ምችውይ መዓልቲ ኾነ ጓል ሄሮድያዳ ድማ ኣትያ ሳዕስዐት ንሄሮድስን ነቶም ምስኡ ኣብ ማእዲ ዝተቐመጡን ከዓ ኣሓጐሰቶም እቲ ንጉስ እውን ነታ ጓል ዝደለኽዮ ጠይቕኒ እሞ ክህበኪ እየ ክሳዕ ፍርቂ መንግሥተይ እውን እንተኾነ እውን ዝጠየቅክኒ ክህበኪ እየ ኢሉ መሓለላ እታ ጓል ድማ ወፂኣ ንኖኣ እንታይ ክጥይቆ በለታ ንሳ ኸዓ ርእሲ ዮሐንስ መጥምቕ በለታ ሽዑ ቐልጢፋ ናብ ንጉስ ኣትያ ርእሲ ዮሐንስ መጥምቕ ሕዚ ኣብ ጻሕሊ ጌርካ ሃበኒ በለቶ እቲ ንጉስ ድማ የመና ሓዘነ ምእንቲ ማሕላኡን ምእንቲ እቶም ምስኡ ተቐሚጦም ዝነበሩን ግና ከኣብያ ኣይደለየን ሽዑ እቲ ንጉስ
ሓደ ወታደር ልኢኹ ርእሲ ዮሐንስ ከምጽእ ኣዘዘ። ንሱ ድማ ናብ ቤት ማእሰርቲ ኸይዱ ርእሲ ዮሐንስ ሰየፈ። ነቲ ዝተቖረጸ ርእሱ ድማ ኣብ ጻሕሊ ገይሩ ነታ ጓል ሃባ፣ እታ ጓል ድማ ንኖኣ ሃበታ። ደቀ መዛሙርቲ ዮሐንስ ነዚ ምስ ሰምዑ ከይዶም ነቲ ሬሳኡ ወሲዶም ቀበርዎ። ሐዋርያት ድማ ናብ ኢየሱስ ተመሊሶም ዝገበርዎን ዝመሃርዎን ኩሉ ነገርዎ። እቶም ዝመጹን ዝኸዱን ብዙሓት ነበሩ እሞ ንምብላዕ እውን ግዜ ስለ ዘይረኸቡ ኢየሱስ ንበይንኹም ቁሩብ ክትዕርፉ ናብ ጽምው ቦታ ንውፃእ ንዑናይ በሎም። ንሳቶም ከዓ ንበይኖም ብጃልባ ተሳጊሮም ናብ ጽምዊ ቦታ ኸዱ። ክኸዱ እንተለዉ ብዙሓት ህዝቢ ረኣይዎምን ኣለለይዎምን። ካብ ኩለን ከተማታት ብእግሪ ናብኡ ጐየዩ እሞ ቀዲሞምዎም ኣብኡ በጽሑ። ኢየሱስ ካብ ጃልባ ምስ ወረደ ብዙሕ ህዝቢ ረአየ። ጓሳ ከም ዘይብለ ነባጊዕ ነበሩ እሞ ረህርሀሎም። ብዙሕ እውን ክምህሮም ጀመረ። እዋን ምስ ሓለፈ ከዓ ደቀ መዛሙርቱ ቀሪቦም እዚ ቦታ እዚ በረኻ እዩ፣ ግዜ እውን የመና መስዩ እዩ። ዝብላዕ ምግቢ የብሎምን እሞ ኣብ ዙርያና ናብ ዘሎ ቁሸታትን ዓድታትን ከይዶም ዝበልዕዎ ከዕድጉ ኣሰናብቶም በልዎ። ንሱ ግና ዝበልዕዎ ንስኻትኩም ሃብዎም በሎም። ንሳቶም ድማ ከይድና ብ200 ዲናር እንጀራ ዓዲግና ዶ ክበልዑ ክንዎም በልዎ። ኢየሱስ ድማ ክንደይ እንጀራ ከም ዘለኩም ኪዱሙ ረአዩ በሎም። ንሳቶም ከዓ ምስ ረአዩ 5 እንጀራን 2 ዓሳን ኣሎ በልዎ። ንኹሎም በብመስርዖም እናሰርዑ ኣብ ለምለም ሳዕሪ ከቐምጥዎም ኣዘዞም። እቶም ህዝቢ ከዓ ከከም መስርዖም በብ100ን በብ50 ተቐመጡ። ኢየሱስ ነተን 5 እንጀራን 2 ዓሳን ኣልዒሉ ናብ ሰማይ እናጠመተ ባረኸ። ቆሪሱ እውን ከቕርቡሎም ንደቀ መዛሙርቱ ሃቦም። ከምኡ እውን እቲ 2 ዓሳ ንኹሎም ኣከፋፈሎም። ኩሎም ድማ በሊዖም ጸገቡ። ድሕሪ እዚ ደቀ መዛሙርቱ 12 ቁርስራስ ዝመልአ መሶብ ኣልዓሉ። ካብቲ ዓሳ ድማ ከምኡ። እቶም እንጀራ ዝበልዑ ከዓ 5000 ሰብኡት ነበሩ። ሽዑ ነቶም ህዝቢ ክሳዕ ዘሰናብት ንደቀ መዛሙርቱ ብቕልጡፍ ኣብ ጃልባ ኣትዮም ናብ ማዕዶ ቤተ ሳይዳ ክቐድምዎ ኣዘዞም። ምስ ሰናበቶም ካብኡ ሓሊፉ ክጽሊ ናብ እምባ ደየበ። እዋኑ ምስ መሰየ እታ ጃልባ ኣብ ማእኸል ባሕሪ ነበረት። ንሱ ድማ በይኑ ኣብ ምድሪ ነበረ። ንፋስ ብቕድሚኦም ነበረ እሞ እናቐዘፉ እንተለዉ ክጭነቑ ረአዮም። ከባቢ 9 ሰዓት ናይ ለይቲ ኢየሱስ ኣብ ልዕሊ ባሕሪ ብእግሩ እናኸደ ናብኣቶም በጽሐ። ክሓልፎም እውን ደለየ። ንሳቶም ግና ኣብ ልዕሊ ባሕሪ ብእግሩ እንትኸይድ ምስ ረአይዎ ምትሃት መሲልዎ ማእወዩ። ኩሎም ምስ ረአይዎ ደንገጹ። ኢየሱስ ግና ኣይዞኹም ኣነ እየ ይትፍርሑ በሎም። ናብታ ንሳቶም ዝነበርዋ ጃልባ ከዓ ደየበ። እቲ ንፋስ ድማ ሃድአ። ንሳቶም እውን የመና ተገረሙን ተደነቑን። ልቦም ተደፊኑ ስለ ዝነበረ ነቲ ናይ እንጀራ ተኣምራት የስተውዓልዎን። ነቲ ባሕሪ ምስ ተሳገሩ ናብ ምድሪ ጌንሴሬጥ መጺኦም ነታ ጃልባ ኣብ ወሰነ ጸጊዖም ኣቖምዋ። ካብ ጃልባ ምስ ወጹ እቶም ህዝቢ ሽዑ ንሽዑ ኣለለይዎ። ኣብ ኩላ እታ ሃገር እናጐየዩ ኢየሱስ ኣሎ ተባሂሉ ናብ ዝሰምዑሉ ቦታ ሕሙማት ብዓራታት እናጾሩ ናብኡ ኸምጽኡ ጀመሩ። ኣብ ዝኣተወ ኩሉ ኣብ ዓድታት፣ ኣብ ከተማታት፣ ኣብ ቁሸታት ነቶም ሕሙማት ኣብ ዕዳጋታት የቐምጥዎም እሞ ዘፈር ክዳኑ ጥራሕ ክነኽኡ ይልምንዎ ነበሩ። እቶም ዝነኽእዎ እውን ኩሎም ይሓውዩ ነበሩ። ማርቆስ ምዕራፍ 7 ፈሪሳውያንን ካብ ኢየሩሳሌም ዝመጹ መምህራን ሕግን ናብኡ ተኣከቡ። ገሊኦም ካብ ደቀ መዛሙርቱ ኣእዳዎም እንተይተሓጸቡ እንጀራ እንትበልዑ ረኣይዎም። ኩሎም ፈሪሳውያንን ኣይሁድን ስርዓት ዓበይቲ ምእንቲ ክሕልዉ ኣእዳዎም ኣጸቢቖም እንተይተሓጸቡ ኣይበልዑን ነበሩ እሞ ካብ ዕዳጋ እንትምለሱ እውን ኢዶም እንተይተሓጸቡ ኣይበልዑን ነበሩ። ካልእ እውን ብዙሕ ከም ሕፃብ መሳተያን ኣቑሑ ገዛን ዓታሩን ዓራታትን ዝመስል ክሕልውዎ ዝወረስዎ ልማድ ነበሮም። መምህራን ሕግን ፈሪሳውያንን ድማ ስለምንታይ ደቀ መዛሙርትኻ ስርዓት ዓበይቲ ዘይሕሉ ኣእዳዎም እንተይተሓጸቡ እንጀራ ዝበልዑ ኢሎም ጠየቕዎ። ንሱ ከዓ ከምዚ በሎም፣ ኣቱም ግብዛት ከምቲ ጽሑፍ እዚ ህዝቢ እዚ ብኸናፍሩ የኽብረኒ ልቡ ግና ካባይ የመና ዝረሓቐ እዩ። ግና ትምህርቲ ስርዓት ሰብ እናምህሩ ብኸንቱ የምልኹኒ ኢሉ ኢሳይያስ ብዛዕባኹም ጽቡቕ ተነበየ። ትእዛዝ እግዚአብሔር ሓዲግኩም ስርዓት ሰብ ትሕልዎ ኣለኹም። ከም ምሕፃብ መሳተያን
خالي أقحن جزان خالي دما نزوي زمسلن تجور لهم ناي بعلخاتكم سرعات النحلهم ناي إجزابير تأزاز كتتحسو قبوء ديو موسى أبوخان النخان أخبر نبوء وين النقو حماق قال تجاربه برقص يموت إلو الله نسخاتكم قنا خمزي تولو اتنبوء وين النقو اتكاباي زقبوءكم حاجز قربانيو مالت ما بقى يخون اللي ينتبلهم دقيم نبوء وين النقو حد نقر كاك خقور اللهم كتو أيتفقدلون يخم سلازي دما نتي سرعكم وسرعات كتبلو قال إجزابير تتحسول لهم كم أول نزيز مسل بزح تقور لهم ኢየሱስ መሊሱ ነቶም ህዝቢና ውፀዊዑ ኩለኹም ስምዑ ኣስተውዕሉውን ካብ ሰብ ዝወፅእ እዩ ንሰብ ዘርክሶ እምበር ካብ ወፃኢ ናብ ሰብ ዝኣትስ ከርክሶ ይኽእልን እዩ ዝሰምዕ እዝኒ ዘለዎ ይስማዕ በሎም ካብቶም ህዝቢ ተፈልዩ ናብ ገዛ ምስ ኣተወ ድማ ደቀ መዛሙርቱ ብዛዕባ እዚ ምስላዙ ይጠየቕዎ ኢየሱስ ከዓ ከምዚ በሎም ንስኻትኩም እውን ዶ ክሳዕ ክንድዙ ኣይተስተውዕልን ኢኹም ካብ ወፃኢ ናብ ኣፍ ሰብ ዝኣቱ ኩሉ ንሰብ ከም ዘየርክሶ ኣይትፈልጡን ዲኹም ብኸብዲ ኣቢሉ ንደገ እዩ ዝወፅእ እምበር ናብ ልቢ ኣይወርድን እዩ ብዙይ ድማ ኢየሱስ ምግቢ ኩሉ ንጹህ ምዃኑ ገለጸ ከምዙይ ድማ በሎም ንሰብ ዘርክሶ እቲ ካብ ሰብ ዝወፅእ እዩ ካብ ውሽጢ ልቢ ሰብ ክፉእ ሓሳብ ምንዝርና ስርቂ ቅትለት ዝሙት ምኽታር ስስዐ ተንኰል ስድነት ቅንኢ ሓሜት ትዕቢት ስንፍና ይወፅእ እዚ ኩሉ ክፉእ ካብ ውሽጢ እዩ ዝወፅእ ንሰብ ከዓ የርክሶ ካብኡ ተልዒሉ ናብ ሃገር ጢሮስን ሲዶናን ከደ ናብ ገዛ ምስ ኣተወ ሓደ እኳ ክፈልጦ ኣይደለየን እንተኾነ ክሕባእ ኣይከኣለን ሽዑ ከዓ ጓላ ርኹስ መንፈስ ዝሓደራ ሓንቲ ሰበይቲ ብዛዕባኡ ሰሚዓ መጸት ኣብ እግሩ ተደፊኣ እውን ሰገደትሉ እታ ሰበይቲ ኣብ ሲሮፊንቅያ ዝተወልደት ግሪኻዊት ነበረት ካብ ጓላ ጋኔን ከውፃላ ድማ ለመነቶ ኢየሱስ ድማ እንጀራ ውልድ ኣልዒልካ ነኽላባት መሃብ ጽቡቕ ኣይኾነን እሞ ሕደጊ ቅድም እቶም ውልድ ይጽገቡ በላ ንሳ ድማ እወ ጐይታይ ኣኽላባት እውን እንተኾኑ ኣብ ትሕቲ ማእዲ ኮይኖም ዝወደቐ ርፍራፍ ውሉድ ይበልዑ እዮም ኢላ መለሰትሉ ንሱ ድማ እዚ ቃል እዚ ብምባልኪ እቲ ጋኔን ካብ ጓልኺ ወፂኡ እዩ እሞ ኪዲ በላ ናብ ገዝኣ ምስ ተመለሰት ድማ እቲ ጋኔን ወፂኡ እታ ጓላ እውን ኣብ ዓራት ከፍ ኢላ ረኸበታ መሊሱ ካብ ሃገር ጢሮስ ወፂኡ ብሲዶና ገይሩ ብማእኸል 10 ከተማ ዝበሃል ዓዲ ናብ ባሕሪ ገሊላ ኸደ ሓደ ጸማምን ብሃምን ናብኡ ኣምፂኦም ኢዱ ኸንምረሉ ለመንዎ ካብቶም ህዝቢ ንበይኑ ፍልይ የቢሉ ድማ ኣጻብዕቱ ኣብ እዛኑ ኣንበረ እንትፍ ኢሉ እውን ንመልሓሱ ነኽኦ ናብ ሰማይ ቆላሕ ኢሉ ብርህራህ ኣተንፊሱ ከዓ ኤፍታህ በለ ንሱ እውን ተኸፈት ማለት እዩ ሽዑ ኣእዛኑ ተኸፍታ ልሳኑ ድማ ተፈትሐ ኣጽሩዩ እውን ተዛረበ ንሓደ እኳ ኸይነግሩ ብጽኑዕ ኣጠንቀቖም እቶም ህዝቢ ግና ብመጠን እቲ ዝኸልከሎም ኣብዚሖም ኣውረዩ ንሳቶም ከዓ እዚ ሰብ እዙይ ዝገበሮ ኩሉ ሰናይ እዩ ንጸማማት ክሰምዑ ንባሃማት ክዛረቡ ይገብሮም እናበሉ የመና ይግረሙ ነበሩ ማርቆስ ምዕራፍ 8 በቲ ቅነቱይ ብዙሕ ህዝቢ መሊሱ ተኣከበ ዝብላዕ ገና ኣይነበሮምን እሞ ኢየሱስ ነቶም ደቀ መዛሙርቱ ጸዊዑ እዞም ህዝቢ እዚኣቶም ምሳይ ካብ ዝቕንዩ 3 መዓልቲ ኾይንዎም እዩ ዝብላዕ ከዓ የብሎምን እሞ ይሕዝኑን ኣለዉ ካብኣቶም ገሊኦም ካብ ርሑቕ ዝመፁ እዮም እሞ ብጥሙዮም ንናብ ገዝኦም እንተፋነኽዎም ኣብ መንገዲ ክደኽሙ እዮም በሎም ደቀ መዛሙርቱ ድማ ነዚ ኩሉ ህዝቢ ኣብዚ በረኻዚ እንጀራ ኸጽግብ ዝኽእል መን እዩ ኢሎም መለሱሉ ኢየሱስ ከዓ ክንደይ ዝኣክል እንጀራ ኣለኩም ኢሉ ጠየቖም ንሳቶም ድማ 7 በልዎ ነቶም ህዝቢ ኣብ ምድሪ ክቕመጡ ኣዘዞም ነተን 7 እንጀራ ሒዙ ኣመስጊኑ ቆረሰ ንደቀ መዛሙርቱ ከቕርቡሎም ድማ ሃቦም ንሳቶም ከዓ ነቶም ህዝቢ ኣቕረቡሎም ቁሩብ ዓሳ እውን ነበሮም ንኡ ድማ ባሪኹ ከቕርቡሎም ኣዘዘ በሊዖም ጸገቡ ዝተረፈ ቁርስራስ ከዓ 7 መሶብ ምሉእ ኣልዓሉ
እቶም ዝበልዑ 4,000 ዝኾኑ ነበሩ። ሽዑ ድማ ክኸዱ ኣፋነዎም። ድሕሪ ዙይ ምስ ደቀ መዛሙርቱ ናብ ጃልባ ደይቡ ናብ ሃገር ደልማኑታ ኸደ። ፈሪሳውያን ናብ ኢየሱስ መጺኦም ክከራኸርዎ ጀመሩ። ክፍትንዎ ኢሎም ካብ ሰማይ ምልክት ኣርኤና ኢሎም ጠየቕዎ። ኢየሱስ ብመንፈሱ እናሓዘነ እዚ ትውልድ እዚ ንምንታይ እዩ ምልክት ዝደሊ ዘሎ? ነዚ ትውልድ እዚ ምልክት ከም ዘይወሃቦ እማ ንብለኩም ኣለኹ በለ። ሓዲግዎም ድማ ናብ ጃልባ ደየበ፣ ናብ ማዕዶ እውን ተሳገረ። ደቀ መዛሙርቱ እንጀራ መሓዝ ስለ ዝረስዑ ኣብ ጃልባ እንትርፊ ሓደ እንጀራ ካልእ ኣይነበሮምን። ኢየሱስ ድማ ካብ ማይ ብሑቕ ፈሪሳውያንን ሄሮድስን ተጠንቀቑ ኢሉ ኣዘዞም። ንሳቶም ድማ ንሳቶም እንጀራ ስለ ዘይሓዝና ድዩ ከም ዝብለና ዘሎም ተባሃሉ። ኢየሱስ ድማ ፈሊጡ ስለምንታይ እንጀራ ብዘይ መሓዝኩም ንሳትኩም ትዘራረቡ? ገና ዶ ኣይተረድእኩምን እዩ ወይ ኣይተስተውዕልን ዲኹም? ልብኹም ከተደፊኑ ድዩ? ዓይኒ እንተለኩም ኣይትርእዩ እንዶ? እዝኒ እንተለኩምስ ኣይትሰምዑ እንዶ? ኣይትዝክሩ እንዶ ኢኹም? እቲ 5 እንጀራ ን5,000 ምስ ቆረስኩ ቁርስራስ ዝመልአ ክንደይ መሶብ ኣልዒልኩም በሎም። ንሳቶም ከዓ 12 በልዎ። እቲ 7 እንጀራ ን4,000 ምስ ቆረስኩኸ ቁርስራስ ዝመልአ ክንደይ መሶብ ኣልዓልኩም? ንሳቶም ድማ 7 በልዎ። ንሱ ከዓ ስለምንታይ ዳ ዘይተስተውዕሉ በሎም። ናብ ቤተ ሳይዳ ምስ መጹ ድማ ንሓደ ዕውር ናብኡ ኣምጺኦም ክድህስሶ ለመንዎ። ነቲ ዕውር ብኢዱ ሒዙ ካብታ ከተማ መሪሑ ኣውፅኦ። ናብ ዒንቱ እንትፊሉ እውን ኢዱ ኣንመረሉ። ዝኾነ ነገር ዶ ትርኢ ኣለኻ ኢሉ እውን ጠየቖ። ቆላሕ ኢሉ ድማ ሰባት ከም ኣእዋም እንትመላለሱ እርኢ ኣለኹ በለ። ኢየሱስ መሊሱ ኢዱ ኣብ ዒንቱ ኣንመረሉ እሞ ኣጸቢቑ ረአየ። ኩሉ እውን በሪሁ ተረአዮ። ኢየሱስ ከዓ ናብ ዓደይ ትእቶ፣ ኣብ ከተማ ድማ ንሓደ እኳ ኣይትንገር ኢሉ ናብ ገዝኡ ሰደዶ። ኢየሱስ ምስ ደቀ መዛሙርቱ ናብ ዓድታት ቂሳርያ ናይ ፊልጶስ ከደ። ኣብ መንገዲ ድማ ነቶም ደቀ መዛሙርቱ ሰብ መን እዩ ይብለኒ ኢሉ ጠየቖም። ንሳቶም ድማ ገሊኦም ዮሐንስ መጥምቅ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ይብሉኻ በልዎ። ንሱ ድማ ንስኻቱም ከመን እዩ ትብሉኒ በሎም። ጴጥሮስ ከዓ ንስኻ ክርስቶስ ኢኻ ኢሉ መለሰሉ። ሽዑ ብዛዕባኡ ንሓደ እኳ ኸይነግሩ ኣበርቲዑ ኣጠንቀቖም። ወዲ ሰብ ብዙሕ መከራ ክቕበል ብሽማግለታት ሕዝብን ብሊቃነ ካህናትን ብመምህራን ሕግን ክነዓቕን ክቕተልን ኣብ 3 መዓልቲ እውን ክትስእ ከም ዘለዎ ክምህሮም ጀመረ። ነዚ ነገር እዙይ ድማ ኣግሂዱ ተዛረቦም። ሽዑ ጴጥሮስ ኣግልል ኣቢሉ እዙይ ኣይኽውንን በሎ። ኢየሱስ ናብ ደቀ መዛሙርቱ ግልጽ ኢሉ እናጠመተ ንጴጥሮስ ናይ ሰብ እምበር ናይ እግዚአብሔር ኣይትሓስብን ኢኻ እሞ ኣታ ሰይጣን ኻባይ ረሓቕ ኢሉ ገሰጾ። ነቶም ህዝቢ ምስ ደቀ መዛሙርቱ ጸዊዑ ኸምዚ ይበሎም፣ እቲ ክኽተለኒ ዝደሊ ንርእሱ ይኽሓድ፣ መስቀሉ ተሸኪሙ ኸዓ ይከተለኒ። እቲ ንህይወቱ ከድሕና ዝደሊ ኸጥፍኣ እዩ። እቲ ንህይወቱ ምእንታይን ምእንቲ ወንጌልን ዘጥፍኣ ግና ኸድሕና እዩ። ሰብ ብኹሉ ዓለም ረዊሑ ነብሱ እንተጥፍአ እንታይ ይጠቕሞ? ሰብ ከቤዛ ነብሱ እንታይ መሃበ? እቲ ኣብዚ ዘማውን ሃጥእን ዝኾነ ትውልድ እዙይ ብኣይን ብቓለይን ዝሓፍር ወዲ ሰብ ድማ ብግርማ ብኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ። ማርቆስ ምዕራፍ 9 ቀጺሉ እውን ኢየሱስ ኣብዚ ቆይሞም ካብ ዘለው ንመንግሥቲ እግዚአብሔር ብሓይሊ ክትመጽእ እንተላ ክሳዕ ዝርእዋ ዘይሞቱ ከም ዘለው እማ ንብለኩም ኣለኹ በሎም። ድሕሪ 6 መዓልቲ ከዓ ኢየሱስ ንጴጥሮስን ያዕቆብን ዮሐንስን ንበይኖም ወሲዱ ናብ ነዊሕ እምባ ኣደየቦም። ኣብ ቅድሚኦም እውን ትርኢቱ ተለወጠ። ክዳኑ ድማ ኬርና ኣንጸባረቐ። ኣብ ምድሪ ሓደ ሓጻባይ ከምኡ ገይሩ ኸጻዕድዎ ክሳዕ ዘይኽእል ከዓ ኣጻዕደወ። ሽዑ ሙሴን ኤልያስን ምስ ኢየሱስ እናተዘራረቡ እንተለዉ ተረኣይዎም። ጴጥሮስ ከዓ ንኢየሱስ መምህር ንዓና ኣብዙይ ምንባር ጽቡቕ እዩ። ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ 3 ዳስ ንስራሕ በሎ። የመና ደንጊጾም ስለ ዝነበሩ
ነቲ ዝብሎ ኣይፈልጥን ነበረ ብሩህ ደመና መጺኡ ድማ ሸፈኖም ካብቲ ደመና ኸዓ እዙይ እቲ ዝፈትዎ ወደይ እዩ ንኡ ስምዕዎ ዝብል ድምፂ መጸ ብድንገት ኣብ ዙርያኦም ቆላሕ እንተበሉ ኸዓ ኢየሱስ በይኑ እምበር ሓደ እኳ ምስኣቶም ኣይረኣዩን ካብ እምባ ክወርዱ እንተለዉ ድማ ወዲ ሰብ ካብ ሞት ምስ ተስአ እንተዘይኮይኑ ነቲ ዝረኣይዎ ንሓደ እኳ ኸይነግሩ ኣዘዞም ነቲ ቓል ኣብ ልቦም ዓቑሮም ካብ ሞት ምትሳእ ማለት እንታይ ማለት እዩ እናበሉ ድማ ንስንሳቶም ተዘራረቡ ንሳቶም ከዓ ስለምንታይ ደኣ መምህራን ሕጊ ቅድም ኤልያስ ክመጽእ ኣለዎ ዝብሉ ኢሎም ጠየቕዎ ንሱ ከዓ ኤልያስ ብርግጽ ኣቐዲሙ ክመጽእ እዩ ንኹሉ እውን ከቃንዕ እዩ ብዛዕባ ወዲ ሰብከ ብዙሕ መከራ ከም ዝቕበልን ከም ዝነዓቕን ስለምንታይ ዲ ተጻሒፉ ዘሎ ኣነ ግና ኤልያስ ብርግጽ መጺኡ እዩ ከምቲ ብዛዕባኡ ተጻሒፉ ዘሎ ድማ ዝደለይዎ ኩሉ ኣብ ልዕሊኡ ከም ዝገበሩ እብለኩም ኣለኹ በሎም ናብቶም ደቀ መዛሙርቱ ምስ መጸ ድማ ብዙሕ ሕዝቢ ኸቢብዎም መምህራን ሕጊ እውን ክከራኸርዎም እንተለዉ ረኣየ ሽዑ እቶም ህዝቢ ምስ ረኣይዎ ደንገጹ ናብኡ ጐይዮም ከዓ ሰላም በልዎ ነቶም መምህራን ሕጊ ድማ ብዛዕባ እንታይ ትከራኸርዎም ኣለኹም ኢሉ ጠየቖም ሓደ ካብቶም ህዝቢ ከዓ መምህር ንወደይ ብሃም ጋኔን ስለ ዝሓዞ ናባኻ ኣምጽእዮ ኣለኹ ክለዓሎ እንተሎ የውድቆ የዕፍሮ ኣስናኑ እውን ይሕርቅም ይነቅጽ እውን ንደቀ መዛሙርትኻ ከውፅእዎ ጠይቐዮሙስ ኣይከኣል በሎ ንሱ ከዓ ኣታ ዘይኣምን ትውልዲ ክሳዕ መዓዝ ምሳኻትኩም ክነብር እየ ክሳዕ መዓዝ ከክዕገሰኩም እየ ናብዚ ናባይ ኣምጽእዎ በሎም ናብኡ ድማ ኣምጽእዎ እቲ ርኹስ መንፈስ ምስ ረኣዮ ሽዑ ንሽዑ ናብ ምድሪ ነጽሖ ኣንፈርፈረ ዓፈረ እውን ኢየሱስ ድማ ነብኡ ካብ መዓዝ ጀሚሩ እዩ ዝሓዞ ኢሉ ጠየቖ ንሱ ከዓ ካብ ንእስነቱ እዩ ቆትሎ ደልዩ ከዓ ብዙሕ ሻዕ ኣብ ሓውን ኣብ ማይን የውድቆ ትኽእል እንተ ኾይንካ ራህረህልና ርድአና በሎ ኢየሱስ ድማ ትኽእል እንተ ኾይንካ ዶ ትብል ኣለኻ ንዝኣምን ኩሉ ይከኣል እዩ በሎ ሽዑ ኣቦ እቲ ቖልዓ ኣምን እየ ግና ጉድለት እምነተይ ክርሕቐለይ ደግፈኒ እናበለ ጸርሐ ኢየሱስ እቶም ሰብ ናብኡ እንትጐዩ ምስ ረኣየ ነቲ ርኹስ መንፈስ ኣታ ባሃምን ጸማምን መንፈስ እእዝዘካ ኣለኹ ካብኡ ውፃእ ድሕሪ ደጊም ናብኡ ኣይትእቶ እናበለ ገሰጾ እቲ ርኹስ መንፈስ ጋዓረ እቲ ቈልዓ ድማ ፈርፈር ኣቢልዎ ወፀ ብዙሓት ሞይቱ ክሳዕ ዝብሉ ከዓ ከም ሬሳ ኾነ ኢየሱስ ድማ ብኢዱ ሒዙ ኣተስኦ ንሱ እውን ተስአ ናብ ገዛ ምስ ኣተወ ደቀ መዛሙርቱ ንመይንቶም ኮይኖም ስለምንታይ ንሕና መውፅኡ ዝስኣና ኢሎም ጠየቕዎ ንሱ ከዓ እዚ ከምዚ ዝዓይነት ርኩስ መንፈስ ብጾምን ብጸሎትን እንተዘይኾይኑ ኣይወፅን እዩ በሎም ካብኡ ወፂኦም ብገሊላ ሓለፉ ኢየሱስ ነዚ ነገር እዙይ ሓደ እኳ ክፈልጦ ኣይደለየን ንደቀ መዛሙርቱ እውን ንወዲ ሰብ ናብ ኢድ ሰብ ኣሕሊፎም ክህብዎ ክቐትልዎ እዮም ምስ ተቐትለ ድማ ብሳልሰይቲ መዓልቲ ክትስእ እዩ ኢሉ ይምህሮም ስለ ዝነበረ እዩ ንሳቶም ግና ነቲ ዝበሎም ቃል ኣያስተውዓልዎን ከይጥይቕዎ ድማ ፈርሑ ኣብ ቅፍርናሆም በጺሑ ናብ ገዛ ምስ ኣተወ ከዓ ኣብ መንገዲ ትካትዕሉ ዝነበርኩም እንታይ እዩ ኢሉ ጠየቖም ንሳቶም ከዓ ኣብ መንገዲ መን ከም ዝዓቢ ንሳቶም ይካትዑ ነበሩ እሞ ስቕ በሉ ኢየሱስ ምስ ተቐመጠ ድማ ነቶም 12 ጸዊዑ እቲ ሓለቓ ክኸውን ዝደሊ ትሕቲ ኩሉን ኣገልጋሊ ኩሉን ይኹን በሎም ሓደ ቈልዓ ወሲዱ ድማ ኣብ ማእኸሎም ኣቆሞ ሓቑፉ ከዓ ካብዞም ከምዚኣቶም ዝበሉ ቈልዑ ንሓደ ብስመይ ዝቕበል ንዓይ እዩ ዝቕበል እቲ ንዓይ ዝቕበል ከዓ ነቲ ዝለኣኸኒ እዩ እምበር ንዓይ ኣይኮነን ዝቕበል በሎም ዮሐንስ ንኢየሱስ መምህር ሓደ ብስምካ ኣጋንንቲ ከውፅእ እንተሎ ርኢናዮስ ምሳና ስለ ዘይተኸተለካ ከልኪልናዮ በሎ ኢየሱስ ከዓ ከምዚ በለ ብስመይ ተኣምራት ዝገብር ሽዑ ንሽዑ ድማ ብኣይ ክፉእ ክዛረብ ዝኽእል የለን እሞ ኣይትኸልኽልዎ ዘይቃወመና ኩሉ ምሳና እዩ ንስኻትኩም ድማ ናይ ክርስቶስ ስለ ዝኾንኩም
ጽዋዕ ማይ ብስመይ ዘስትየኩም ኩሉ ሓስቡ ከም ዘይስእን እማን ይብለኩም ኣለኹ። ነቲ ካብዞም በኣይ ዝኣምኑ ኣናእሽተይ ንሓደ ዘስሕት እምኒ መጥሓን ኣብ ክሳዱ ተኣሲሩ ኣብ ባሕሪ እንተዝተጥም መሐሾ ነይሩ። ኢድካ እንተስሓተትካ ቁረጻ፣ ምስ ክልተ ኢድካ ናብቲ ሓሳኽኡ ዘይመውት ሓዊ እውን ዘይጠፍእ ናብ ጋነ ምእሳት ካብ እትድርበስ ቆራጽ ኮይንካ ናብ ህይወት ምእታው ይሕሸካ። እግርኻ እንተስሓተትካ እውን ቁረጻ፣ ምስ ክልተ እግርኻ ሓሳኽኡ ናብ ዘይመውት ሓዊ እውን ናብ ዘይጠፍእ ጋነ ምእሳት ካብ እትድርበስ ሓንካስ ኮይንካ ናብ ህይወት ምእታው ይሕሸካ። ዓይንኻ እንተስሓተትካ ጐጥቂጥካ ደርብያ፣ ምስ ክልተ ዓይንትኻ ናብቲ ሓሳኽኡ ዘይመውት ሓዊ እውን ዘይጠፍእ ጋነ ምእሳት ካብ እትድርበስ ነቋር ኮይንካ ናብ መንግስቲ እግዚአብሔር ምእታው ይሕሸካ። ኩሉ ብሓዊ እዩ ዝምቅር፣ ኩሉ መስዋዕቲ ድማ ብጨው እዩ ዝምቅር። ጨው ጽቡቕ እዩ። እቲ ጨው መቐረቱ እንተጠፍአኸ ብምንታይ ተመቅርዎ? እምበኣር ኣብ ነብስኹም ጨው ይሃለኹም፣ ንስንሳትኩም እውን ተሰማሚዕኹም ብሰላም ንበሩ። ማርቆስ ምዕራፍ 10 ኢየሱስ ካብኡ ተልዒሉ ናብ ሃገር ይሁዳን ናብ ማዕዶ ዮርዳኖስን ከደ። መሊሱ ብዙሕ ህዝቢ ናብኡ ተኣከበ። ከም ልማዱ እውን ምሃሮም። ፈሪሳውያን ድማ ምእንቲ ክፍትንዎ መጺኦም ሰብኣይ ንሰበይቱ ክፈትሓ ይግባእ ድዩ ኢሎም ጠየቕዎ። ኢየሱስ ድማ ሙሴ እንታይ ኢሉ ኣዘዘኩም በሎም። ንሳቶም ከዓ ሙሴስ መፍትሕያ ጽሑፍ ጽሒፍና ክንፈትሓ ፈቒዱልና እዩ በልዎ። ኢየሱስ ከዓ ሙሴስ ብሰንኪ ትረት ልብኹም እዩ እዚ ትእዛዝ እዙይ ዝጸሓፈልኩም። ካብ መጀመርታ ፍጥረት ግና እግዚአብሔር ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን እንኡን ሓዲጉ ምስ ሰበይቱ ይዋሃድ፣ ክልቲኦም ድማ ሓደ ኣካል ይኾኑ። እምበኣር ሓደ ኣካል እዮም እምበር ክልተ ኣይኮኑን። እምበኣር ከስ ነቲ እግዚአብሔር ሓደ ዝገበሮ ሰብኣይ ይፍለዮ በሎም። ኣብ ገዛ ከዓ ደቀ መዛሙርቱ ብዛዕባ እዚ ነገር እዙይ ደጊሞም ጠየቕዎ። ንሱ ድማ እቲ ሰበይቱ ፈቲሑ ኻሊእ ዘእቱ ኣብ ልዕሊኣ ይዝሙ፣ እታ ሰብኣያ ፈቲሓ ኻሊእ እትእቱ ድማ ትዝሙ በሎም። ኢዱ ኸንምረሎም ድማ ንህፃናት ናብኡ ኣምጽእዎም። ደቀ መዛሙርቱ ግና ነቶም ዘምጽእዎም ገሰጽዎም። ኢየሱስ ነዚ ምስ ረኣየ ተቖጢዑ ህፃናት ናባይ ይምጽኡ ሕደግዎም፣ መንግስቲ እግዚአብሔር ነዞም ከምዚኣቶም ዝበሉ እያ እሞ ኣይትኸልክልዎም። እቲ ንመንግስቲ እግዚአብሔር ከም ህፃን ኮይኑ ዘይተቐበላ ኸቶ ከም ዘይኣትዋ እማን ይብለኩም ኣለኹ በሎም። ሓቂፉ ድማ ኢዱ ኣብ ልዕሊኦም ኣንሚሩ ባረኾም። ኢየሱስ ብመንገዲ ክኸይድ እንተሎ ሓደ ሰብኣይ እናጐየ ናብኡ መጺኡ ሰገደሉ። ኣታ ሕያዋይ መምህር ናይ ዘለዓለም ህይወት ክወርስስ እንታይ ክገብር ኢሉ ድማ ጠየቖ። ኢየሱስ ከዓ ንምንታይ ሕያዋይ ትብለኒ? እንትርፊ ሓደ እግዚአብሔር ሕያዋይ የለን። ትእዛዛት ትፈልጥ ኢኻ፣ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምፅ፣ ኣቦኻን እኖኻን ኣኽብር በሎ። ንሱ ከዓ መምህር እዙይ ኩሉስ ካብ ንእስነተይ ጀሚረ ሓልየ ኣለኹ ኢሉ መለሰሉ። ኢየሱስ ከዓ ጠሚቱ ፈተዎ እሞ ሓንቲ ተሪፋትካ ኣላ፣ ክድሞ ዘለካ ኩሉ ሸይጥካ ንድኻታት ሃብ፣ ኣብ ሰማይ ሃብቲ ክትረክብ ኢኻ፣ መስቀልካ ልዕልካ ድማ ንዓይ ተኸተለኒ በሎ። ንሱ ግና ብዙሕ ጥሪት ስለ ዝነበሮ በዚ ቓል እዙይ ሓዘነ፣ እናጓሃየ እውን ከደ። ኢየሱስ ድማ ናብ ደቀ መዛሙርቱ እናጠመተ ገንዘብ ንዘለዎም ናብ መንግሥተ ሰማያት ከኣትዉ ክንደይ ከቢድ እዩ በሎም። እቶም ደቀ መዛሙርቱ ከዓ በዚ ቓል እዙይ ተገረሙ። ኢየሱስ ድማ መሊሱ ደቀይ ብሃብቲ ንዝተኣማመኑ ናብ መንግሥቲ እግዚአብሔር ምእታው ከመይ ከቢድ እዩ። ሃብታም ናብ መንግሥቲ እግዚአብሔር ካብ ዝኣቱስ ግመል ብዓይኒ መርፍእ ክሓልፍ ይቐልል በሎም። ንሳቶም ከዓ ብዙሕ ተገረሙ። ንሳቶም ድማ መን ደኣ ኾን ክድሕን ይኽእል ተባሃሃሉ። ኢየሱስ ከዓ ናብኣቶም እናጠመተ እዙይ ብእግዚአብሔር እምበር ብሰብ ኣይከኣልን፣ ብእግዚአብሔር ኩሉ ይከኣል እዩ እሞ በሎም። ጴጥሮስ ከዓ እነሆ እምበኣር ንሕና ኩሉ ሓዲግና ተኸቲልናካ ክብሎ ጀመረ።
ኢየሱስ ድማ መሊሱ ከምዚ ይበሎም እማ ንብለኩም ኣለኹ ምእንታይን ምእንቲ ወንጌልን ኢሉ ገዛ ወይ ኣሕዋት ወይ ኣሓት ወይ እኖ ወይ ኣቦ ወይ ሰበይቲ ወይ ውሉድ ወይ ገራሁ ዝሓደገ ሕዚ ኣብዚ ዓለም እዚ ምስ ስደት ገዛ ኣሕዋት ኣሓት እኖ ውሉድ ገራሁ ሚእቲ ከዓበት ዘይኽፈል ኣብዚ መጻእ ዓለም ከዓ ሕይወት ዘለዓለም ዘይቕበል ሓደ እኳ የለን ብዙሓት ቀዳሞት ዳሕረወት ክኾኑ እዮም ዳሕረወት ድማ ቀዳሞት ክኾኑ እዮም ናብ ኢየሩሳሌም ክድይቡ ኣብ መንገዲ እንተለዉ ኢየሱስ ቅድሚኦም ይኸይድ ነበረ ንሳቶም ከዓ ተገረሙ እቶም ዝስዕቡ ዝነበሩ እውን ፈርሑ ኢየሱስ ድማ ነቶም 12 ደቀ መዛሙርቱ ወሲዱ እቲ ክበጽሑ ዘለዎ ክነግሮም ጀመረ እነሆ ናብ ኢየሩሳሌም ንድይብ ኣለና ንወዲ ሰብ ኣብ ኢድ ሊቃነ ካህናትን መምህራን ሕግን ከትሕዝዎ እዮም ንሳቶም ድማ ንሞት ክፈርድዎ ንኣሕዛብ እውን ኣሕሊፎም ክህብዎ እዮም ንሳቶም እውን ከላግጽሉ እንትፍ ክብልሉ ክገርፍዎ ክቐትልዎ እውን እዮም ብሳልሰይቲ መዓልቲ እውን ክትስእ እዩ በሎም ያዕቆብን ዮሐንስን ክልቲኦም ደቂ ዘብዴዎስ ናብኡ ቀሪቦም መምህር ዝለመናካ ትገብረልና ንደሊ ኣለና በልዎ ንሱ ከዓ እንታይ ክገብረልኩም ትደልዩ በሎም ንሳቶም ድማ ኣብ ክብርኻ ሓዲና ብየማንካ ሓዲና ድማ ብጸጋምካ ክንቅመጥ ፍቐደልና በልዎ ኢየሱስ ግና እቲ ልምንዎ ኣይትፈልጡን ኢኹም እቲ ኣነ ዝሰትዮ ናይ መከራ ጽዋዕ ክትሰትዩ እቲ ኣነ ዝጥመቆ ጥምቀት እውን ክትጥመቑኸ ትኽእሉ ዶ በሎም ንሳቶም ከዓ ወንኽእል በልዎ ኢየሱስ ድማ ነቲ ኣነ ዝሰትዮ ናይ መከራ ጽዋዕ ክትሰትይዎ ነቲ ኣነ ዝጥመቆ ጥምቀት እውን ክትጥመቕዎ ኢኹም ኣብ የማነይን ኣብ ጸጋመይን ምቕማጥ ግና ኣቦይ ንዘዳለወሎም እዩ እምበር ኣነ ይኮንክን ዝህቦ በሎም እቶም 10 ደቀ መዛሙርት ሰሚዖም ብያዕቆብን ዮሐንስን ተቖጥዑ ኢየሱስ ግና ጸዊዑ ንኣሕዛብ እቶም ሽሞኛታቶም ከም ዝገዝእዎም እቶም ዓበይቶም ድማ ኣብ ልዕሊኦም ከም ዝስልጡኑ ትፈልጡ ኢኹም ኣባኻትኩም ግና ከምኡ ኣይኮነን እቲ ዓብዪ ክኸውን ዝደሊ ኣገልጋሊኹም ይኹን እቲ ካባኻትኩም ልዕሊ ኩሉ ክኸውን ዝደሊ ከዓ ንሱ ተኣዛዚኹም ይኹን ወዲ ሰብ ከገልግልን ሕይወቱ ቤዛ ብዙሓት ክህብን እምበር ከገልግልዋ ይመጸን እሞ በሎም ናብ ኢያሪኮ ድማ ኣተው ኢየሱስ ካብ ኢያሪኮ ምስ ደቀ መዛሙርቱን ምስ ብዙሕ ህዝብን ክወጽእ እንተሎ በርጤሜዎስ ንሱ እውን ወዲ ጤሜዎስ እቲ ዕውር ኣብ ወሰን መንገዲ ተቐሚጡ ይልምን ነበረ ናይ ናዝሬት ኢየሱስ ምዃኑ ምስ ሰምዐ ዓው ኢሉ ኢየሱስ ወዲ ዳዊት መሓረኒ ክብል ጀመረ ብዙሓት ድማ ስቕ ክብል ገሰጽዎ ንሱ ግና ኦ ወዲ ዳዊት መሓረኒ እናበለ ዓው ኢሉ ጸርሐ ኢየሱስ ድማ ደው ኢሉ ነቲ ዕውር ጸውዕዎ ኢሉ ኣዘዘ ጸዊዖም ከዓ ኣይዞኻ ተስእ ኢየሱስ ይጽውዐካ ኣሎ በልዎ ንሱ ከዓ ክዳኑ ደርቢዩ ተሲኡ ናብ ኢየሱስ መጸ ኢየሱስ ድማ እንታይ ክገብረልካ ትደሊ ኢሉ ጠየቖ እቲ ዕውር ከዓ መምህር ክርኢ በሎ ኢየሱስ ከዓ ኪድ እምነትካ ኣሕውያትካ በሎ ሽዑ ንሽዑ ረአየ ኣብ መንገዲ እውን ተኸተሎ ማርቆስ ምዕራፍ 11 ኢየሱስን ደቀ መዛሙርቱን ናብ ኢየሩሳሌም ንምእታው ጥቓ ደብረ ዘይት ናብ ዘለዋ ቤተፋጌን ቢታንያን ምስ ቀረቡ ክልተ ካብ ደቀ መዛሙርቱ ለኣኸ ኣብ ቅድሜኹም ናብ ዘላ ዓዲ ኺዱ ናብኣ ምስ ኣተኹም ሰብ ዘይተቐመጦ እሱር ጻዕቢ ክትረኽቡ ኢኹም ፈቲሕኹም ኣምጹለይ ዝኾነ ሰብ እንታይ ትገብሩ ኣለኹም እንተበለኩም ጐይታ ይደልዮ ኣሎ በሉ ሽዑ ክሰዶ እዩ በሎም ምስ ከዱ ከዓ ነቲ ጻዕቢ ኣብ ደገ ኣብ ጥቓ መንገዲ ተኣሲሩ ረኺቦም ፈትሕዎ ካብቶም ኣብኡ ደው ኢሎም ዝነበሩ ገሊኦም ነቲ ጻዕቢ ንምንታይ ትፈትሕዎ ኣለኹም በልዎም ንሳቶም ድማ ከምቲ ኢየሱስ ዝበሎም በልዎም እሞ ሓደግዎም ነቲ ጻዕቢ ናብ ኢየሱስ ወሰድዎ ክዳውንቶም እውን ጐዝጐዙሉ እሞ ኣብ ልዕሊኡ ተቐመጠ ብዙሓት ኣብቲ መንገዲ ክዳውንቶም ጐዝጐዙ
ካልኦት እውን ካብ እዋም ጨናፍር እናሰምዑ ይንስንሱ ነበሩ። እቶም ዝመርሑን እቶም ዝስዕቡን ድማ እናበሉ ይጸርሑ ነበሩ። ኢየሱስ ኣብ ኢየሩሳሌም በጽሐ ናብ ቤተ መቕደስ ኣተወ። ኣብ ዙርያኡ ግልጽ እናበለ ንኹሉ ምስ ረአየ መሲዩ ነበረ እሞ ምስቶም 12 ደቀ መዛሙርቱ ናብ ቢታንያ ኸደ። ንጽባሒቱ ካብ ቢታንያ ክወፁ እንተለዉ ኢየሱስ ጠመየ። ብርሑቕ ድማ ቈጻል በለስ ረአየ። ምናልባሽ ፍረ እንተረኸበላ ክርኢ ናብኣ ኸደ። ኣብኣ ምስ በጽሐ ኸዓ ግዜ በለስ ስለ ዘይነበረ እንትርፊ ቈጽሊ ፍረ ኣይረኸበላን። ኢየሱስ ደጊም ካባኺ ሓደ እኳ ንዘለኣለም ፍረ ይብላ በላ። ደቀ መዛሙርቱ እውን ሰምዕዎ። ኣብ ኢየሩሳሌም ምስ በጽሑ ኢየሱስ ናብ ቤተ መቕደስ ኣትዩ ነቶም ኣብታ ቤተ መቕደስ ኮይኖም ዝሸጡን ዝዕድጉን ዝነበሩ ክሰብጎም ጀመረ። ጠረጴዛ መሽረፍትን መደርደሪ ሸየጥቲ ርግብን ገምጠለ። ሓደ እኳ ኣቕሓ ጸይሩ በታ ቤተ መቕደስ ከይሓልፍ ከልከለ። ገዛይ ንኹሎም ኣሕዛብ ቤተ ጸሎት ተባሂሉ ክጽዋዕ እዩ ዝብል ጽሑፍ ዶ የለን እዩ? ንስኻትኩም ግና በዓቲ ኸተርቲ ገበርኩምዎ በሎም። ሊቃነ ካህናትን መምህራን ሕግን ሰሚዖም ከመይ ገይሮም ከም ዝቐትልዎ ይሓስቡ ነበሩ። እንተኾነ ኩሉ ህዝቢ ብትምህርቱ ይድነቕ ስለ ዝነበረ ፈርሕዎ። ምስ መሲየ ድማ ካብታ ከተማ ወፀ። ንግሆ ክሓልፉ እንተለዉ እታ በለስ ካብ ሱራ ነቐይጸራ ኣይዋ። ጴጥሮስ ድማ ዘከረ እሞ መምህር እኒሃ እታ ዝረገምካያ በለስ ነቒጻ በሎ። ኢየሱስ ከዓ ብእግዚአብሔር እመኑ ብልቡ እንተይተጠራጠረ እቲ ዝልምኖ ከም ዝፍጸም ዝኣምን ኩሉ ነዚ እምባዚ ካብዚ ተልዒልካ ናብቲ ባሕሪ ተወርወር እንተወሎ ከም ዝኾነሉ እማን እብለኩም ኣለኹ። ስለዚ ኩሉ ትጽልይዎን እትልምንዎን ከም ዝተቐበልኹምዎ እመኑ እሞ ክኾነልኩም እዩ እብለኩም ኣለኹ። ክትጽልዩ እንተለኹም ከዓ ሰማያዊ ኣቦኹም በደልኩም ምእንቲ ክሓድገልኩም ንብጻይኹም ዝተቐየምኩምዎ እንተልዩ ሕደጉሉ። ንስኻትኩም ይቕረ እንተዘይልኩም ኣብ ሰማይ ዘሎ ኣቦኹም እውን በደልኩም ይቕረ ይብለልኩምን እዩ በሎም። መሊሶም ናብ ኢየሩሳሌም መጹ። ኢየሱስ ኣብ ቤተ መቕደስ ክመላለስ እንተሎ ሊቃነ ካህናትን መምህራን ሕግን ዓበይትን ናብኡ መጹ። በየናይ ስልጣን እዚ ነገራት እዚ ትገብር ኣለኻ? ወይ ከዓ ነዚ ነገራት እዚ ክትገብር ስልጣን ዝሃበካ ኸመን እዩ በልዎ። ኢየሱስ ድማ ኣነ እውን ሓንቲ ነገር ክጥይቐኩም መልሱለይ። ኣነ እውን በየናይ ስልጣን ነዚ ነገራት እዚ ከም ዝገብር ክነግረኩም እየ። ጥምቀት ዮሐንስ ካብ ሰማይ ድዩ ነይሩ ወይ ካብ ሰብ? እስኪ መልሱለይ በሎም። ንሳቶም ከዓ ካብ ሰማይ እንተበልናዮ ከመይ ደኣ ዘይኣመንኩሞ ክብለና እዩ። ካብ ሰብ ዶ ክንብሎ በሉ። እንተኾነ እቶም ህዝቢ ኩሎም ንዮሐንስ ከም ነቢይ ይርእይዎ ስለ ዝነበሩ ነቲ ህዝቢ ፈርሑ። ስለዙይ ኣይንፈልጥን ኢሎም መለሱሉ። ኢየሱስ ከዓ ኣነ እውን በየናይ ስልጣን ነዚ ከም ዝገብር ኣይነግረኩምን በሎም። ማርቆስ ምዕራፍ 12 ኢየሱስ ብምስላ ገይሩ ከምዚ ክብሎም ጀመረ። ሓደ ሰብኣይ ወይኒ ተኸለ። ሓጽሩ ሓጸሮ መጽመቑ እውን ኳዓተሉ። መሐለዊ መንደቕ እውን ሰርሓሉ። ንሓረስቶስ ድማ ብብላዕ ሂብዎ ገሸ። ግዜ ፍርያት ምስ በጽሐ ካብቲ ኣታኽልቲ ወይኒ ፍረ ኸምጽኣሉ ናብቶም ሓረስቶት ኣገልጋሊኡ ለኣኸ። ንሳቶም ግና ሒዞም ገረፍዎ፣ ጥራሕ ኢዱ እውን ሰደድዎ። መሊሱ ኻሊእ ኣገልጋሊኡ ናብኣቶም ለኣኸ። ንዕኡ እውን ብእምኒ ቀጥቂጦም ኣቑሲሎም ኣዋሪዶም ሰደድዎ። ከምኡ እውን ሳልሳይ ካሊእ ኣገልጋሊ ለኣኸ። ንዕኡ እውን ቀተልዎ። ብዙሓት ካልኦት ከዓ ለኣኸ። ንገሊኦም ገረፍዎም፣ ንገሊኦም ድማ ቀተልዎም። ይኹን እምበር ሓደ ዝፈትዎ ወዲ ነበሮ። ኣብ መወዳእታ ከዓ ንወደይ ሲሓፍርዎ ግዲ ይኾኑ ኢሉ ናብኣቶም ለኣኾ። እቶም ሓረስቶት ግና እዚ እቲ ወራሲኡ እዩ፣ ንዑ ንቕተሎ እሞ እቲ ርስቱ ንኣና ክኸውን ተባሃሉ። ሒዞም ድማ ቀተልዎ። ካብቲ ኣታኽልቲ ወይኒ ከዓ ናብ ወጻኢ ደርበይዎ። እቲ ዋና ኣታኽልቲ ወይኒ እንታይ ኮን ክገብር እዩ?
መጺኡ ነቶም ሓረስቶት ይቐትሎም ነታ ተኽልቲ ወይኑ ከዓ ንኻልኦት ይህቦ እቲ ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ እዚ ካብ እግዚአብሔር እዩ ንዒንትና እውን ዘደንቕ እዩ ዝብል ጽሑፍ ዳ የንበብኩምን በሎም መራሕቲ ኣይሁድ ግና እዚ ምስላዙይ ብዛዕባኦም ከም ዝተዛረቦ ፈሊጦም ነበሩ እሞ ክሕዝዎ ደለዩ ነቶም ህዝቢ ፈሪሖም ግና ሓዲጎምዎ ኸዱ ብቓሉ ኸጋጊይዎ ኢሎም ከዓ ካብ ፈሪሳውያንን ካብ ሄሮድስ ወገን ዝኾኑ ሰባትን ናብኡ ለኣኹ ናብኡ መጺኦም ድማ መምህር ሓቀኛ ከም ዝኾንካ ንሓደ እኳ ከም ዘይትፈርሕ ገጽ ሰብ ርኢኻ ከም ዘይተዳሉ መንገዲ እግዚአብሔር እውን ብሓቂ ከም ትምህር ንፈልጥ ኢና ንቄሳር ግብሪ ምኽፋል ይግባእ ድዩ ወይ ኣይግባእን ንኽፈል ዶ ይንኽፈል በልዎ ኢየሱስ ድማ ግብዝናኦም ፈሊጡ ስለምንታይ ትፍትኑን ኣለኹም እስኪ ነቲ ዲናር ክሪኦ ኣምጹለይ በሎም ንሳቶም ድማ ኣምጹሉ ንሱ ከዓ እዚ መልክዑን ጽሕፈቱን ናይ መን እዩ በሎም ንሳቶም ድማ ናይ ቄሳር በልዎ ኢየሱስ ከዓ እምበኣር እቲ ናይ ቄሳር ንቄሳር እቲ ናይ እግዚአብሔር ከዓ ንእግዚአብሔር ሃቡ ኢሉ መለሰሎም ብኡ ድማ ተደነቑ ትንሣኤ ሙታን የለን ዝብሉ ሰዱቃውያን ከዓ ናብኡ መጹ መምህር ሙሴ ሓደ ሰብ ውሉድ እንተይወለደ ሰበይቱ ሓዲጉ እንተሞተ ነታ ሰበይቱ እቲ ሓው ይውረሳ እሞ ንሓው ዘርኢ የቑመሉ ኢሉ ጽሒፉልና ኣሎ ኣባና 7 ኣሕዋት ነበሩ እቲ ቀዳማይ ሰበይቲ እተወም ውሉድ እንተይሓደገ ሞተም እቲ ካልኣይ ድማ እተዋ ውሉድ እንተይሓደገ እውን ሞተም እቲ ሳልሳይ እውን ከምኡ 7ቲኦም እትዮምማ ውሉድ ኣይሓደጉን ድሕሪ ኩሎም ድማ እታ ሰበይቲ ሞተት 7ቲኦም እትዮምማ ነይሮም እሞ ብትንሣኤ ምውታን ሰበይቲ ኣየኖኦም እያ ክትከውን ኢሎም ጠየቕዎ ኢየሱስ መሊሱ ከምዚ በሎም መጽሓፍትን ኃይሊ እግዚአብሔርን ብዘይምፍላጥኩም ዶ ኣይኮነን ትጋገዩ ዘለኹም ምውታን ምስ ተስኡስ ከምቶም ኣብ ሰማያት ዘለው መላእኽቲ እግዚአብሔር እዮም እምበር ኣየውስውን ኣይዋሰውን እዮም ምውታን ከም ዝትስኡስ ንሙሴ እውን እግዚአብሔር ኣብ ውሽጢ ቈጥቋጥ ኮይኑ ኣነ ኣምላኽ አብርሃም ኣምላኽ ይስሐቅ ኣምላኽ ያዕቆብ እየ ከም ዝበሎ የንበብኩም እንዶ እምበኣር ንሱ ኣምላኽ ሕያዋን እዩ እምበር ኣምላኽ ምውታን ኣይኮነን ንስኻትኩም ግና ብዙሕ ትጋገዩ ኣለኹም ኢሉ መለሰሎም ካብቶም መምህራን ሕጊ ሓደ ከም ዝተኸራኸርዎ እሞ ጽቡቕ ከም ዝመለሰሎም ሰሚዑ ናብኡ ቀረበ ካብ ኩለን ትእዛዛት ዝዓበየት ኣይነይቲ እያ ኢሉ ጠየቖ ኢየሱስ ከዓ እታ ዝዓበየት ትእዛዝ እዚኣ እያ ኦ እስራኤል ስማዕ እግዚአብሔር ኣምላኽና ሓደ እግዚአብሔር እዩ ንእግዚአብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓሳብኻን ብኹሉ ኃይልኻን ኣፍቅሮ እታ ዝዓበየት ትእዛዝ እዚኣ እያ እታ ንዓ ትመስል ካልእቲ ድማ ንብጻይካ ከም ባዕልኻ ጌርካ ኣፍቅሮ እትብል እያ ካብዘን ትእዛዛት እዚኣተን ዝዓበየት ትእዛዝ የላን ኢሉ መለሰሉ እቲ መምህር ሕጊ ከዓ መምህር ጽቡቕ ተዛሪብካ ብሓቂ እግዚአብሔር ሓደ እዩ ብዘይ ንሱ ድማ ካልእ የለን ብኹሉ ልብኻን ብኹሉ ነብስኻን ብኹሉ ኣእምሮኻን ብኹሉ ኃይልኻን ክተፍቅሮ ንምጽኣይካ እውን ከም ነብስኻ ክተፍቅሮ እዙይ ካብ ኩሉ ዝሓርር መስዋዕትን ካብ ኩሉ ካልእ መስዋዕትን ይበልጽ እዩ በሎ ኢየሱስ ድማ ብምስትውዓል ከም ዝመለሰ ምስ ረአየ ንስኻስ ካብ መንግሥቲ እግዚአብሔር ርሑቕ ኣይኮንካን በሎ ብድሕሪኡ ሓደ እኳ ኽጥይቓ ኣይደፈረን ኢየሱስ ኣብ ቤተ መቕደስ እናመሃሮም እንተሎ መምህራን ሕጊ ኸመይ ኢሎም እዮም ክርስቶስ ወዲ ዳዊት እዩ ዝብሉ ዳዊት በዓል ብመንፈስ ቅዱስ ጐይታ ንጐይታይ ንጸላእትኻ ኣብ ትሕቲ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል ዳዊት ባዕሉ ጐይታይ ካብ በሎ ኸመይ ኢሉ ደኣ ወዱ ይኾኖ በለ እቶም ብዙሓት ሰባት ድማ ብታሕጓስ ይሰምዕዎ ነበሩ እናመሃሮም እንተሎ ከዓ ካብቶም ነዊሕ ቀምሽ ተኸዲኖም ዝዞሩን ኣብ ዕዳጋ እውን ብኽብሪ ኢድ ክነስኡሎም ዝደልዩ ኣብ ቤት ጸሎት ኣይሁድ እውን ዝለዓለ መንበር ኣብ ማእዲ ዝኸበረ ስፍራ ካብ ዝደልዩ መምህራን ሕጊ ተጠንቀቑ ንሳቶም ናይ መበለታት ኣባይቲ ዝብዝብዙ
خمسሉ ድማ አንዊሖም ዝጽልዩ እዮም እሞ እዚኣቶም ዝገደደ ፍርዲ ክቕበሉ እዮም በሎም። ኢየሱስ ኣብ መንጽር ሙዳየ ምጽዋት ተቐሚጡ እቶም ሰብ ኣብቲ ሙዳየ ምጽዋት ከመይ ገይሮም ገንዘብ ከም ዘእትዉ ይርኢ ነበረ። ብዙሓት ሃብታማት ከዓ ብዙሕ የእትዉ ነበሩ። ሓንቲ ድኻ መበለት ድማ መጺኣ 2 ሳንቲም ዝኣክል ቁድራንቴን ኣእተወት። ኢየሱስ ንደቀ መዛሙርቱ ናብኡ ጸዊዑ ከዓ ካብዞም ናብዚ ሙዳየ ምጽዋት ዘእተዉ ኩሎም እዛ ድኻ መበለት እዚኣ ዝበዝሕ ከም ዘእተወት እማን እብለኩም ኣለኹ። እዚኣቶም ኩሎም ካብ ዝተረፎም እዮም ዘእተዉ። እዚኣ ግና ስእንቲ እንተላ እታ ዘለታ ጥሪታ እያ ዝሃበት በሎም። ማርቆስ ምዕራፍ 13 ኢየሱስ ካብ ቤተ መቕደስ ክወፅእ እንተሎ ሓደ ካብ ደቀ መዛሙርቱ መምህር ህንጹን እምኑን ክንደይ ከም ዘደንቕራ በሎ። ኢየሱስ ከዓ ነዚ ዓብዪ ህንጻ ዶ ትሪኦ ኣለኻ? እምኒ ኣብ ልዕሊ እምኒ እንተይተረፈ ኩሉ ክፈርስ እዩ ኢሉ መለሰሉ። ኢየሱስ ኣብ ደብረ ዘይት ኣብ መንጽር ቤተ መቕደስ ተቐሚጡ እንተሎ ጴጥሮስን ያዕቆብን ዮሐንስን እንድርያስን ንመይኖም ቀሪቦም እዚ ነገራት እዚ መዓዝ እዩ ዝኸውን? እዚ ኩሉ መዓዝ ከም ዝፍጸምከ ምልክቱ እንታይ እዩ? እስኪ ንገረና ኢሎም ጠየቕዎ። ኢየሱስ ከዓ ከምዚ ክብሎም ጀመረ። ሓደ እኳ ከየስሕተኩም ተጠንቀቑ። ብዙሓት ኣነ ክርስቶስ እየ እናበሉ ብስመይ ክመፁ እዮም፣ ንብዙሓት ከዓ ከስሕቱ እዮም። ውግእን ወረ ውግእን ምስ ሰማዕኹም ኣይትሸበሩ። እዚ ክኸውን ግድን እዩ፣ ግና መወዳእትኡ ገና እዩ። ህዝቢ ኣብ ልዕሊ ህዝቢ፣ መንግስቲ እውን ኣብ ልዕሊ መንግስቲ ክለዓል እዩ። በብቦትኡ ምንቅጥቃጥ ምድርን ጥሜትን ክኸውን እዩ። እዚ ነገራት እዚ ናይቲ ቅልውላው መጀመርታ እዩ። ንዓቶም ምስክር ምእንቲ ክኸውን ብኣይ ምኽንያት ንፍርዲ ኣሕሊፎም ክውኹም፣ ኣብ ኣብያተ ጸሎቶም እውን ክገርፍኹም፣ ኣብ ቅድሚ መኳንንትን ነገሥታትን ከዓ ደው ከብልኹም እዮም እሞ ንርእስኹም ተጠንቀቑ። ኣቐዲሙ ግና ንኹሎም ኣሕዛብ ወንጌል ክስበኽ ግድን እዩ። ኣሕሊፎም ንክብኹም ክወስድኹም እንተለዉ እንታይ ክንብል ኢና? እንታይ ኸ ክንዛረብ ኢና ኢልኩም ኣቐዲምኹም ኣይትጨነቑ። ሽዑ ዝወሃወኩም ተዛረቡ። እትዛረቡ ንስኻትኩም ኣይኮንኩምን መንፈስ ቅዱስ እዩ እምበር። ሓው ንሓዉ ወላዲ ንውልዱ ኣሕሊፉ ንሞት ክህብ እዩ። ውልድ እውን ኣብ ልዕሊ ወለዶም ተሲኦም ክቐትልዎም እዮም። ምእንቲ ስመይ ብኹሉ ዝተጸላእኹም ክትኾኑ ኢኹም። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። እቲ ብነቢይ ዳንኤል ዝተባሃለ ናይ ጥፍኣት ርኽሰት ኣብ ዘይግብኦ ቅዱስ ስፍራ ቆይሙ ምስ ረኣኹም እቲ ዘንብብ የስተውዕል። ሽዑ እቶም ኣብ ይሁዳ ዘለዉ ናብ እምባታት ይህደሙ፣ እቲ ኣብ ዝባን ናሕሲ ዘሎ ከዓ ናብ ገዛ ይውረድ። ዝኾነ ክማላእ ኢሉ እውን ኣይእቶ፣ እቲ ኣብ ወፍሪ ዘሎ ከዓ ክዳኑ ክማላእ ንድሕሪት ኣይመለስ። በታ እዋን እቲኣ ግና ንጡንሳትን ንዘጥብዋን ወይልአን። ህድማኹም ብኽረምቲ ከይኸውን ጸልዩ። ካብታ እግዚኣብሔር መጀመርታ ፍጥረት ዝፈጠረላ ክሳዕ ሎሚ ከምኡ ኾይኑ ዘይፈልጥ ድሕሪ ሕዚ እውን ከቶ ዘይኸውን መከራ በታ እዋን እቲኣ ክኸውን እዩ እሞ። ነተን መዓልትታት እቲኣተን እግዚኣብሔር እንተዘይሕፅረንስ ስጋ ዝለበሰ ኩሉ ኣይምድሓንን ነይሩ። ምእንቲ እቶም ሕሩያት ግና እተን መዓልትታት እቲኣተን ክሓፅራ እየን። ሽዑ ሓደ እኳ ክርስቶስ ኣብዚ እኒሄ ወይ ኣብቱ የሎ እንተበለኩም ኣይትእመኑ። ሓሰውቲ መሲሓትን ሓሰውቲ ነቢያትን ክለዓሉ እዮም እሞ እንተ ተኽኢልዎምስ ነቶም ሕሩያት እውን ከስሕቱ ምልክትን ዘደንቑ ነገራትን ክገብሩ እዮም። ንስኻትኩም ግና ተጠንቀቑ፣ እነሆ ኣቐዲመ ኩሉ ነጊረኩም ኣለኹ። እንተኾነ በተን መዓልትታት እቲኣተን ድሕሪ ዝመከራ እዙይ ፀሓይ ክትጽልምት እያ፣ ወርሒ እውን ብርሃና ኣይትህብን እያ። ከዋኽብቲ ካብ ሰማይ ክወድቁ፣ ሓይልታት ሰማያት እውን ክናወፁ እዮም። ሽዑ ንወዲ ሰብ ብብዙሕ ሓይልን ክብርን ብደመና ክመጽእ እንተሎ ክርእይዎ እዮም። ሽዑ ንመላእኽቱ ክልእኾም እዩ። ንሳቶም ድማ ነቶም ሕሩያቱ ካብ 4 ማእዝን ዓለም ካብ ወሰን ምድሪ ክሳዕ ወሰን ሰማይ ክእክብዎም እዮም። ናይዚ ምስላ ካብኦም በለስ ተምሃሩ። ጨናፍራ ምስ ለምለመ ቆጽላ እውን ምስ ጠጠዐ ሓጋይ ከም ዝቐረበ ትፈልጡ ኢኹም። ንስኻትኩም ድማ ከምኡ እዚ ነገራት እዙይ ክኸውን እንተሎ ምስ ረአኹም ምጽኣት ጐይታ ኣብ ኣፍ ደገ ከም ዝበጽሐ ፍለጡ። እዚ ኩሉ ክሳዕ ዝኸውን እዚ ትውልድ እዙይ ከም ዘይሓልፍ እማን እብለኩም ኣለኹ።
ሰማይን ምድርን ክሓልፍ እዩ ቃለይ ግና ይሓልፍን ብዛዕባ እታ መዓልቲ እቲኣ ወይ እታ ሰዓት እቲኣ እንትርፈ ኣብ መላእኽቲ ሰማይ ኮኑ ወይ ወልድ ሓደ እኳ ዝፈልጣ የለን ግዚኡ መዓዝ ምዃነ ይትፈልጥዎን ኢኹም እሞ ተጠንቀቑ ንቑሑን ጸልዩን ከምቲ ገዝኡ ሓዲጉ ዝገይስ ሰብ እሞ ንኣገልገልቱ ንነፍሲ ወከፎም ሓላፍነት ሂቡ ሰስራሖም ዘትሕዞም ነቲ ሓላዊ ኣፍ ደገ ኸዓ ክነቅሕ ከም ዝእዝዞ እዩ እቲ በዓል ገዛ ምሸት ወይ ፍርቂ ለይቲ ወይ ደርሆ ነቆ ወይ ከዓ ንግሆ መዓዝ ከም ዝመጽእ ስለ ዘይትፈልጡ ድንገት መጺኡ ደቂስኩም ከይረኽበኩምስ ንቑሑ እዚ ንኣኻትኩም ዝብለኩም ዘለኹ ንኹሉ እየ ዝብሎ ዘለኹ ንቑሑ ማርቆስ ምዕራፍ 14 ፋሲካን በዓል ቅጫን ክኸውን ክልተ መዓልቲ ተሪፍዎ ነበረ ሊቃነ ካህናትን መምህራን ሕግን ንኢየሱስ ብተንኰል ሒዞም ክቐትልዎ ይደልዩ ነበሩ እንተኾነ ኣብ ህዝቢ ሁከት ከይለዓልስ ብበዓለ ይኹን በሉ ኢየሱስ ኣብ ቢታንያ ኣብ እንዳ ስምዖን እቲ ለምጻም ኣብ ማእዲ ተቐሚጡ እንተሎ ሓንቲ ሰበይቲ ብዙሕ ዝዋጋኡ ብጽሩይ ናርዶስ ተሰናደወ ሽቱ ዝመልአ ብኣልባስጥሮስ ተሰርሐ ብልቃጥ ሒዛ መጸት ነቲ ብልቃጥ ሰይራ ኣብ ርእሱ ኣፍሰሰቶ ገሊኦም ኮርዮም እዚ ኩሉ ዝኣክል ጥፍኣት ምዑዝ ሽቱ ንምንታይ እዩ እዚ ሽቱ እዚ ካብ 300 ዲናር ንላዕሊ ተሸይጡ ንድኻታት ዶ ግዳይ ምተዋሃበን ነይሩ በሉ ንኣ እውን ነቐፍዋ ኢየሱስ ገና ነዛ ሰበይቲ ስለምንታይ ተጉሂዋ ኣለኹም ሕደግዋ ሰናይ ግብሪ እያ ዝገበረትለይ ድኻታትስ ኩሉ ሻዕ ምሳኻትኩም ኣለዉ ሰናይ ግብሪ ክትገብሩሎም ተደሊኹም ትኽእሉ ኢኹም ንዓይ ግና ኩሉ ሻዕ ኣይትረኽቡንን ኢኹም እዚኣ ዝከኣላ እያ ዝገበረት ኣቐዲማ እውን ንቐብረይ ሰብነተይ ቀብአት እዚ ወንጌል እዚ ኣብ ዝተሰብኮ ኣብ ኩሉ ዓለም እዚ ንሳ ዝገበረቶ ንመዘከርያ ከም ዝንገር እማ ንብለኩም ኣለኹ በሎም ካብቶም 12 ደቀ መዛሙርቱ ሓደ ኣስቆሮታዊ ይሁዳ ንኢየሱስ ኣሕሊፉ ክህቦም ናብ ሊቃነ ካህናት ከደ ንሳቶም እውን ነዚ ሰሚዖም ተሓጐሱ ገንዘብ ክህብዎ ኸዓ ተሰማምዑ ንሱ ድማ ኣሕሊፉ ክህቦም ምችዊ እዋን ይደሊ ነበረ በታ በጊዕ ፋሲካ ዝሕረደላ ቀዳመይቲ መዓልቲ በዓል ቅጫ ደቀ መዛሙርቱ ድራር ፋሲካ ክትበልዕ ኣበይ ክነዳልወልካ ትደሊ በልዎ ኢየሱስ ድማ ካብቶም ደቀ መዛሙርቱ ክልተ ልኢኹ ናብ ከተማ ኺዱ ኣብኡ ዕትሮ ማይ ዝተሰከመ ሰብኣይ ክትረኽቡ ኢኹም ንዑ ሰዓብዎ ናብታ ዝኣትዋ ገዛ ኺዱ እሞ ነቲ በዓል ገዛ መምህር ምስ ደቀ መዛሙርተይ ድራር ፋሲካ ዝበልዕላ መዕረፊ ጋሻ ኣበ እያ ይብለካ ኣሎ በልዎ ንሱ ኸዓ ኣብ ደብሪ ዝተነጸፈን ዝተዳለወን ዓብዪ ኣዳራሽ ከርእየኩም እዩ ኣብኡ ኣዳልውልና በሎም እቶም ደቀ መዛሙርቱ ድማ ናብታ ከተማ ኸይዶም ከምቲ ዝበሎም ረኸቡ ኣብ እውን ድራር ፋሲካ ኣሰናደው ምስ መሰየ ኢየሱስ ምስቶም 12 ደቀ መዛሙርቱ ኸደ ኣብ ማእዲ ተቐሚጦም እናበልዑ እንተለዉ ኢየሱስ ሓደ ካባኻትኩም እቲ ምሳይ ዝበልዕ ዘሎ ከም ዘትሕዘኒ እማ ንብለኩም ኣለኹ በሎም ንሳቶም ከዓ ክሓዝኑ ጀመሩ በብሓደ እውን ኣነ ደኾንኸውን በሉ ኢየሱስ ከዓ ሓደ ካብቶም 12 ምሳይ ኣብ ጻሕሊ ዝጸብሕ እዩ ወዲ ሰብስ ከምቲ ብዛዕባኡ ዝተጻሓፈ ክመውት እዩ እቲ ንወዲ ሰብ ዘትሕዞ ግና ወይልኡ እቲ ሰብ እቱይስ ከም ዘይተወለደ መሐሾ ነይሩ በሎም እናበልዑ እንተለዉ ኢየሱስ ሕብስቲ ኣልዒሉ ባረኸ ቆሪሱ ኸዓ እንኩ እዙይ ስጋይ እዩ ኢሉ ሃቦም ከምኡውን ጽዋዕ ኣልዒሉ ኣመስጊኑ ሃቦም ኩሎም እውን ካብኡ ሰተዩ ንሱ ኸዓ እዙይ ምእንቲ ብዙሓት ዝፈስስ ናይ ሓድሽ ኪዳን ደመ እዩ ክሳዕ እታ መዓልቲ እቲኣ ኣብ መንግስቲ እግዚአብሔር ከም ብሓድሽ ክሳዕ ዝሰትዮ ካብ ዝፍረ ወይኑ እዙይ ደጊመ ከም ዘይሰቲ እማ ንብለኩም ኣለኹ በሎም መዝሙር ምስጋና ምስ ዘመሩ ኸዓ ናብ ደብረ ዘይት ደየቡ ኢየሱስ ከዓ ነቲ ጓሳ ክቐትሎ እየ እተን ኣባጊዕ ኸዓ ክብተና እየን
ዝብል ጽሑፍ ኣሎሞ በዛ ለይቲ እዚኣ ኩለኹም በኣይ ክትዕንቀፉ ኢኹም ምስተሳእኹ ግና ናብ ገሊላ ክቕድመኩም እየ በሎም። ጴጥሮስ ድማ ኩሎም እኳ እንተ ክሓዱኻ ኣነስ ከቶይ ክሕደካነ በሎ። ኢየሱስ ከዓ ሎሚ በዛ ለይቲ እዚኣ ደርሆ 2,000 እንተይነቆወ 3,000 ከም እትኽሕደኒ እማ ንብለካ ኣለኹ በሎ። ጴጥሮስ ሽዑ ምሳኻ ደኣ መውት እምበር ፈጺመይ ክሕደካነ እናበለ የመና ኣትሪሩ ተዛረበ። ኩሎም እውን ከምኡ በሉ። ጌቴሴማኒ ናብ እትበሃል ቦታ መጹ። ንደቀ መዛሙርቱ ከዓ ኣብቲ ከይደ ክሳዕ ዝጽሊ ኣብዙ ጽንሑ በሎም። ንጴጥሮስን ያዕቆብን ዮሐንስን ምስኡ ተማሊኡ ከዓ ክሓዝንን ክትክዝን ጀመረ። ነፍሰይ ክሳዕ ሞት ሓዚና ኣላ ኣብዙ ጽንሑ ትግህውን ቁሩብ ንቕድሚት ፈንተት ኢሉ ድማ ዝከኣል እንተኾይኑስ እታ ሰዓት ካብኡ ክትሓልፍ ኣብ ምድሪ ተደፊኡ ጸለየ። ኣቦይ ኩሉ ይከኣለካ እዩ። ነዛ ናይ መከራ ጽዋዕ እዚኣ ኻባይ ኣሕልፋ ግና ፍቓደይ ዘይኮነስ ፍቓድካ ይኹን በለ። ተመሊሱ ከዓ ደቂሶም ረኸቦም። ንጴጥሮስ ድማ ስምዖን ደቂስካ ዶ? ሓንቲ ሰዓት እኳ ክትነቅሕ ዶ ይከኣልካን? ናብ ፈተና ከይተኣቱ ተጊኹም ጸልዩ። መንፈስ ድልው እዩ፣ ስጋ ግና ድኹም እዩ እሞ በሎ። ከምኡውን ከይዱ ከምቲ ቅድም ዝጸለዮ ጸለየ። ካልኣይ ምስ ተመለሰ ከዓ ኣዒንቶም ባዕዚዘን ነበራ እሞ ደቂሶም ረኸቦም። እንታይ ከም ዝምልሱሉ ድማ ኣይፈልጡን ነበሩ። ምሳልሳይ ጊዜ መጺኡ ከዓ ሕዚ እውን ዶ ደቂስኩምን ዓሪፍኩምን ኣለኹም? ደጊም ይኣክል እታ ሰዓት በጺሓ እያ። እነሆ ንወዲ ሰብ ኣብ ኢድ ኃጥኣን ኣሕሊፎም ክህብዎ እዮም። ተላዕሉ ንኺድ፣ እነሆ እቲ ዘትሕዘኒ ቀሪቡ ኣሎ በሎም። ኢየሱስ ከምዚ ኢሉ ክዛረብ እንተሎ ሽዑ ንሽዑ ካብቶም 12 ሓደ ዝኾነ ይሁዳ መጸ። ምስኡ እውን ካብ ሊቃነ ካህናትን መምህራን ሕግን ሽማግለታትን ዝተለኣኹ ኣሲፍትን ኣብትርትን ዝሓዙ ብዙሓት ሰባት ነበሩ። እቲ ዘትሕዞ ከዓ እቲ ኣነ ዝስዕሞ ንሱ እዩ፣ ኣጽኒዕኹም ሒዝኩም ሰድዎም ኢሉ ምልክት ሂብዎም ነበረ። ሽዑ ይሁዳ መጺኡ ናብኡ ቀሪቡ መምህር ኢሉ ሰዓሞ። እሳቶም ከዓ ሓዝዎ። ካብቶም ምስኡ ደው ኢሎም ዝነበሩ ሓደ ንሓሽከር ሊቀ ካህናት ሰይፉ መዚዙ ወቕዖ፣ እዝኑ እውን ቆረጾ። ኢየሱስ ድማ ከም ከታርዶ በሲፍትን በብትርትን ክትሕዙኒ መጺኹም? ዕለት ዕለት ኣብ ቤተ መቅደስ እናምሃርኩ ምሳኻትኩም ውዕል ነይረ፣ ኣይሓዝኩምንን። እዙይ ዝኾነ ግና እቲ ኣብ መጽሓፍቲ ዝተጽሓፈ ምእንቲ ክፍጸም እዩ ኢሉ መለሰሎም። ኩሎም ደቀ መዛሙርቱ ከዓ ሓዲጎም ወሃደሙ። ሓደ ዕርቃኑ ብነጸላ ዝሸፈነ መንእሰይ ድማ ይስዕቦ ነበረ። እቶም ኣጓብዝ ከዓ ሓዝዎ። ንሱ ድማ ነጸላኡ ሓዲጉሎም ጥራሕ ዝባኑ ሃደመ። ንኢየሱስ ናብ ሊቀ ካህናት ወሰድዎ። ሊቃነ ካህናትን ሽማግለታትን መምህራን ሕግን ድማ ብምሉኦም ናብኡ ተኣከቡ። ጴጥሮስ ድማ ክሳዕ ውሽጢ ቅጽሪ ገዛ ሊቀ ካህናት ርሕቕ ኢሉ ሰዓቦ። ኣብኡ ምስቶም ሓሻኽር ተቐሚጡ ሓዊ ይስሕን ነበረ። ሊቃነ ካህናትን ኩሉ እቲ መጋባእያን ንኢየሱስ ክቐትልዎ ምስክር ይደልዩ ነበሩ፣ ግና ኣይረኸቡን። ብዙሓት ብሓሰት ኣንጻሩ መስከሩ፣ ምስክርነቶም ግና ኣይተሰማምዐን። ገሊኦም ሰባት ተስዮም ኣነ ነዚ ብኢድ ሰብ ዝተሃንጸ ቤተ መቕደስ ኣፍሪሰ ካልእ ብኢድ ሰብ ዘይተሰርሐ ብ3 መዓልቲ ክሃንጼ እንትብል ንሕና ሰሚዕናዮ እናበሉ ብሓሰት መስከሩ። በዚ እውን ምስክርነቶም ኣይተሰማምዐን። እቲ ሊቀ ካህናት ድማ ኣብ ማእኸሎም ደው ኢሉ በዚ አንጻርኻ ዝምስክርዎ ዘለዉ ስትምልሶ ዶ ይብልካን ኢኻ ኢሉ ንኢየሱስ ጠየቆ። ንሱ ግና መልሲ እንተይሃበ ስቕ በለ። እቲ ሊቀ ካህናት ድማ ደጊሙ ክርስቶስ ወዲ እቲ ብሩኽ ንስኻ ዲኻ ኢሉ ጠየቆ። እወ ኣነ እየ። ንወዲ ሰብ ከዓ ኣብ የማን ሓይሊ ተቐሚጡ ክትርእይዎ፣ ከምኡ እውን ብደመና ሰማይ ክመጽእ እንተሎ ክትርእይዎ ኢኹም በሎ። እቲ ሊቀ ካህናት ድማ ኸዳኑ ቀዲዱ ደጊምኸ እንታይ መሰኻኽር የድልየና? ነቲ ንእግዚኣብሔር ጸርፎ ዘሎ ባዕልኻትም ሰሚዕኹምዎ ኣለኹም እንታይ ትብሉ በለ። ኩሎም ከዓ ኢሎም ፈረዱ። ገሊኦም ድማ እንትፍ ይብሉሉን ገጹ ጐሊቦም እናወቕዑ ነፈልና ናይ ይጸፋካ ክብልዎን ጀመሩ።
እቶም ሓሻኽር ድማ እናጸፍሑ ወሰድዎ። ጴጥሮስ ኣብ ታሕቲ ኣብ ውሽጢ ቅጽሪ እንተሎ ሓንቲ ካብተን ኣግራል ሊቀ ካህናት መጸት። ጴጥሮስ ሓዊ ክስሕን እንተሎ ምስ ረኣየቶ ኣተኲራ እናጠመተት ንስኻ እውን ምስ ኢየሱስ ናይ ናዝሬት ነርካ ኢኻ በለቶ። ንሱ ግና ኣይፈልጦን፣ እቲ ትብልዮ ዘለኽ እውን ኣይርዳእንን እዩ ኢሉ ክሓደ። ካብ ቅጽሪ ናብ ኣፍ ደገ ድማ ወፀ። ደርሆ እውን ነቀወ። እታ ገረድ ድማ ረኣየቶ። ነቶም ኣብ ጥቓኡ ደው ኢሎም ዝነበሩ ኸዓ እዚ እውን ካብኣቶም እዩ በለቶም። ንሱ ግና ደጊሙ ክሓደ። ድሕሪ ቁሩብ ግዜ እቶም ኣብኡ ደው ኢሎም ዝነበሩ ንጴጥሮስ ንስኻ ብሓቂ ካብኣቶም ኢኻ፣ ገሊላዊ ውን ኢኻ፣ ኣዘራርባኻ ይፍልጠካ ኣሎ በልዎ። ንሱ ግና ነዚ ትብልዎ ዘለኹም ሰብ ኣይፈልጦን እየ እናበለ ክምሕልን ንባዕሉ ክረግምን ጀመረ። ሽዑ ንሽዑ ድማ ደርሆ ንኻልኣይ ግዜ ነቀወ። ጴጥሮስ ኸዓ ነቲ ኢየሱስ ደርሆ 2 ግዜ እንተይነቀበ 3,000 ክትፍሕደኒ ኢኻ ዝበሎ ቃል ዘኪሩ ኣምሪሩ በኸየ። ማርቆስ ምዕራፍ 15 ምስ ወግሐ ሽዑ ሊቃነ ካህናት ምስ ሽማግለታትን መምህራን ሕግን ብዘሎ እቲ መጋበአያን ምኽሪ መኸሩ። ንኢየሱስ ድማ ኣሲሮም ወሰድዎ። ኣሕሊፎም ከዓ ንጲላጦስ ሃብዎ። ጲላጦስ ድማ ንኢየሱስ ንስኻ ንጉሥ ኣይሁድ ዲኻ ኢሉ ጠየቖ። ንሱ ከዓ ንስኻ እኳ ትብል ኣለኻ ኢሉ መለሰሉ። እቶም ሊቃነ ካህናት ድማ ብብዙሕ ነገር ከሰስዎ። ንሱ ግና ኣይመለሰን። ጲላጦስ ከዓ እንሆ ክንደዚ ዝኣክል እንትኸሱኻ ሓንቲ እኳ ትምልሶ መልሲ ዶ የለን እናበለ ደጊሙ ጠየቖ። ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን። እንሆ ከዓ በብበዓል ንሳቶም ዝለመንዎ ሓደ ካብቶም እሱራት ይፈትሐሎም ነበረ። ምስቶም ሁከት ዝገበሩን ነፍሲ ዝቐተሉን በርባን ዝበሃል ሰብኣይ ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ለመኑ። ጲላጦስ መሊሱ እቶም ሊቃነ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉሥ ኣይሁድ ክፈትሓልኩም ዶ ትደልይኹም ኢሉ ጠየቖም። እቶም ሊቃነ ካህናት ግና ንበርባን ምእንቲ ክፈትሐሎም ክልምኑ ነቶም ህዝቢ ኣለዓዓልዎም። ጲላጦስ ደጊሙ ነዚ ንጉሥ ኣይሁድ ዝበሃል ደኣ እንታይ ክገብሮ ትደልዩ ኢሉ ጠየቖም። እሳቶም ከዓ እናበሉ ጸርሑ። እንታይ ክፉ ስለዚ ነበረ በሎም። ንሳቶም ግና የመናዓው ኢሎም በሉ። ጲላጦስ ከዓ ነቶም ህዝቢ ክሐጉሶም ደልዩ ንበርባን ፈትሐሎም። ንኢየሱስ ግና ገሪፉ ክሰቕልዎ ሃቦም። እቶም ወታደራት ድማ ናብ ውሽጢ ቤት ፍርዲ ኣእተውዎ። ንኹሉ እቲ ሰራዊት ድማ ኣከብዎ። ቀይሕ ክዳን ከደንዎ። ኣኽሊል እሾኽ ተኒጎም ከዓ ኣብ ርእሱ ደፍኡሉ። እናበሉ ኢድ ነሲኦም ሓጨጭሉ። ርእሱ ድማ ብዘንጊ ወቕዕዎ። እንትፍ በሉሉ። ተንበርኪኾም እውን ሰገዱሉ። ምሰባጨውሉ ነቲ ቀይሕ ክዳን ቀንጢጦም ክዳኑ ኸደንዎ። ክሰቕልዎ እውን ወሰድዎ። ኣቦ እስክንድሮስን ሩፎስን ንዝኾነ ሓላፊ መንገዲ ስምዖን ቀርየናዊ ካብ ወፍሪ ኸኣቱ እንተሎ ናይ ኢየሱስ መስቀል ክጸውር ኣገደድዎ። ንኢየሱስ ናብ ጐልጎታ ትርጉሙ ከዓ ሓምሓም ርእሲ ተባሂሉ ናብ ዝጽዋዕ ቦታ ወሰድዎ። ምስ ከርበ ዝተሓወሰ ወይኒ ክሰቲ ድማ ሃብዎ። ንሱ ግና ምስታይ ኣበየ። ሽዑ ሰቐልዎ። በብጽሒቶም ምእንቲ ክፈልጡ ከዓ ነቲ ክዳውንቱ ዕፃ ኣውዲቖም ተኻፈልዎ። ክሰቕልዎ እንተለዉ ከዓ 3 ሰዓት ነበረ። ናይ መኽሰሲኡ ጽሑፍ እውን ንጉሥ ኣይሁድ ዝብል ኣብ ልዕሊ ርእሱ ተጽሒፉ ነበረ። ምስኡ እውን 2 ኸተርቲ ሓደ ብየማኑ ሓደ ድማ ብጸጋሙ ሰቐሉ። እቲ ምስ ዓመፅቲ ተቖጽረ ዝብል ጽሑፍ እውን ተፈጸመ። እቶም ብኡኡ ዝሓልፉ ድማ ርእሶም እናነቕነቑ ኣታኒ ቤተ መቅደስ እተፍርሶ ብ3 መዓልቲ እውን እተሃንጾ እስኪ ርእስኻ ድሕን ካብ መስቀል እውን ውረድ እናበሉ ይጸርፍዎ ነበሩ። ከምኡ ከዓ ሊቃነ ካህናት ምስ መምህራን ሕጊ ኾይኖም ንኻልኦት ኣድሓነም ንርእሱ ግና ከድሕነ ይከኣለን። ንሱ መሲሕ ንጉሥ እስራኤል
انت خوينو رئينا بؤو كنأمنس اسك حزي كام مسقل يورد እናበሉ የላግጹሉ ነበሩ እቶም ምስኡ ዝተሰቕሉውን ይጸርፍዎ ነበሩ ካብ 6 ሰዓት ክሳዕ 9 ሰዓት ኣብ ኩሉ ምድሪ ጸልማት ኮነ 9 ሰዓት ምስ ኮነ ኢየሱስ ብዓብይ ድምጺ ኤሎሄ ኤሎሄ ላማ ሰበቅታኒ እናበለ ዓው ኢሉ ጸርሐ ትርጉሙ ድማ አምላኸይ አምላኸይ ንምንታይ ሓደካኒ ማለት እዩ ካብቶም ኣብኡ ደው ኢሎም ዝሰምዕዎ ዝነበሩ ኸዓ ገሊኦም እንሆ ንኤልያስ ይጽውዕ ኣሎ በሉ ሓደ ግና ጐዩ ሰፍነግ ኣብ መጺ ጻሊኹ ኣብ ዘንጊ ኣሲሩ እስኪ ሕደጉ ኤልያስ መጺኡ እንተወርዶ ክንርኢና እናበለ ኣስተዮ ኢየሱስ ከዓ ብዓብይ ድምጺ ገዓረ ነፍሱ እውን ካብ ስጋኡ ተፈለየት መጋረጃ ቤተ መቕደስ ድማ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ እቲ ኣብ መንጽሩ ደው ኢሉ ዝነበረ ሓለቓ ሚእቲ ከዓ ነፍሱ ብኸምዙይ ካብ ስጋኡ ከም ዝተፈለየት ምስ ረኣየ እዚ ሰብ እዙይ ብሓቂ ወዲ እግዚኣብሔር እዩ ነይሩ በለ እንሆ ከዓ ኣንስቲ ኣብ ርሑቕ ኮይነን የማዕድዋ ነበራ ካብኣተን ከዓ ማርያም መግደላዊትን ማርያም እነንኡስ ያዕቆብን ዮሳን ሰሎሜን ነበራ ንሳተን ኣብ ገሊላ እንተሎ ጀሚረን ዝተኸተላኦን ዘገልገላኦን እየን መብዛሕተአን እተን ካልኦት ግና ንስኡ ናብ ኢየሩሳሌም ዝደየባ ነበራ ምሸት ዓርቢ ድሮ ሰንበት መዓልቲ ምድላው ነበረ እቲ ንመንግስቲ እግዚኣብሔር ዝጽበ ፈላጥን ክቡርን ናይ ኣይሁድ ኣማኻሪ በዓል ኣርማትያስ ዮሴፍ መጸ ብትብዓት ናብ ጲላጦስ ኣትዩውን ስጋ ኢየሱስ ክወሃቦ ለመነ ጲላጦስ ድማ ሞይቱ ድዩ ኢሉ ተደነቐ ነቲ ሓለቓ ሚእቲ ጸዊዑ ከዓ ብርግጽ ዶ ሞይቱ እዩ ኢሉ ጠየቖ ካብቲ ሓለቓ ሚእቲ ከም ዝሞተ ምስ ረጋገጸ ስጋ ኢየሱስ ንዮሴፍ ክወሃብ ፈቐደ ንሱ ድማ ሓድሽ ጻዕዳ ሃሪ ዓደገ ኣውሪዱ ከዓ በቲ ጻዕዳ ሃሪ ገነዞ ኣብ ኮኽሒ ኣብ ዝተወቐረ መቃብር እውን ቀበሮ ነቲ ኣፍ መቃብር ከዓ እምኒ እናገላበጠ ወሲዱ ዓጽኦ ማርያም መግደላዊትን ማርያም እነዮሳን ድማ ኣበይ ከም ዝቐበርዎ ይርእያ ነበራ ማርቆስ ምዕራፍ 16 ሰንበት ምስ ሓለፈት ማርያም መግደላዊትን ማርያም እኖ ያዕቆብን ሰሎሜን ስጋ ኢየሱስ ክቐብኣ ምዑዝ ሽቱ ዓደጋ በተቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ እንተላ ናብቲ መቃብር ገስገሳ ንስንሳተን ከዓ ነቲ እምኒ ካብቲ ኣፍ መቃብር መን ከልዕለልና እዩ ተባሃሃላ እቲ እምኒ ኸርና ገዚፍ ነበረ እሞ ቅንዕ ዒልን ተጠመታ እቲ እምኒ ተገልቢጡ ረኣያኦ ናብቲ መቃብር ኣትየን ከዓ ጻዕዳ ኸዳን ዝተኸደነ ጎበዝ ብወገን የማን ተቐሚጡ ምስ ረኣያ የመና ደንገጻ ንሱ ግና ኣይትደንግጻ ንስኻትከንስ ነቲ ዝተሰቐለ ናይ ናዝሬት ኢየሱስ ይኽን ትደልያ ዘለኽን ተሲ እዩ ኣብዚ የለን እቲ ተቐበረሉ ቦታ እንሆም ስለዚ ኪዳ ንደቀ መዛሙርቱን ጴጥሮስን ናብ ገሊላ ክቕድመኩም እዮም ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገሮም በለን ፍርሓትን ራዕድን ምድናቕን ሒዝዎን ነበረ እሞ ካብቲ መቃብር ወፂአን ጐየያ ፈሪሐን ስለ ዝነበራ ከዓ ንሓደ እኳ ኣይነገራን በተቐዳመይቲ መዓልቲ ናይ ሰሙን ንግሆ ምስ ተስአ ነታ 7 ኣጋንንቲ ዘውፅአላ ማርያም መግደላዊት ኣቐዲሙ ትርኣያ ንሳ ድማ ኸይዳ ነቶም ምስኡ ዝነበሩ እናበኸዩን እናጓሃዩን እንተለዉ ነገረቶም ንሳቶም ግና ንሱ ሕያው ከም ዝኾነን ንኣኣ እውን ከም ዝተረአያን ሰሚዖም ኣይኣመንዋን ድሕሪዙይ ኢየሱስ ንኽልተ ካብኣቶም ካብቲ ኸተማ ወፃኢ ናብ ዝርከብ ዓዲ እናኸዱ እንተለዉ ኣብ መንገዲ ብኻልእ መልክዕ ተረአዮም ንሳቶም ከዓ ተመሊሶም ነቶም ብጾቶም ነገርዎም እንተኾነ ንኣኣቶም እውን ኣይኣመንዎምን ብድሕሪኡ ነቶም 11 ደቀ መዛሙርት ኣብ ማእዲ ተቐሚጦም እንተለዉ ተረአዮም ነቶም ምስ ተስአ ዝረአይዎ ኣይኣመንዎምን ነበሩ እሞ ብዘይ ምእማኖምን ትረት ልቦምን ገሰጾም ከምዚ እውን በሎም ናብ ኩሉ ዓለም ኺዱ ንኩሉ ፍጥረት ከዓ ወንጌል ስበኹ እቲ ዝኣመነን ዝተጠመቐን ክድሕን እዩ እቲ ዘይኣመነ ግና ክኹነን እዩ ነቶም ዝኣምኑ እዞም ምልክታት እዚኣቶም ክኽተልዎም እዮም ብስመይ ኣጋንንቲ ኸውፅኡ ብሓደሽቲ ቋንቋታት ክዛረቡ ኣትማን ክሕዙ
ዝቐትል እንተሰተይውን ከቶ ኣይጐድኦምን እዩ ኣእዳዎም ኣብ ልዕሊ ሕሙማት እንተንበሩ እቶም ሕሙማት ክሓውዩ እዮም ጐይታና ኢየሱስ ነዚ ምስ ተዛረቦም ናብ ሰማይ ዓረገ ኣብ የማን እግዚኣብሔር እውን ተቐመጠ ደቀ መዛሙርቱ ድማ ወፂኦም ኣብ ኩሉ ሰበኹ ጐይታ ኸዓ ምስኣቶም ይሰርሕ ነበረ ነቲ ቃል እውን በቲ ዝግበር ተኣምራት የጽንዖ ነበረ ኣሜን